ካብታ ክንሃድምን ምስ ነብስና ክንበኣስን ግቡእ ኣይኮነን። ከምኡ ክሳብ ዘይገበርና ከዓ ኩሉ ግዜ ኣብ ስደት ክንነብር ኢና። ስደት ከዓ እዛ ንሪኣ ዘለና እያ። እቲ ሕቶ መሊሰ ይኸውን። ታንኪዩ ክብርቲ ጋሻና። ስማዕ ክህሉ ተስፋ ገብር ኣነ። ፅቡቅ ይኸይድ ኣሎ። ደይበረሃሎም ሕቶታት እንድሕር ኣሎ፣ ደሓን ሪጋ ሒዞም ክመፁ ክእሉ እዮም። ብዝተኸኣለ ከዓ ነቲ ሕቶ ፅሙቕ ኣቢልና፣ ሕፅር ኣቢልና እንተቕሪብናዮ ክስታይ ክኸውን ይኽእል። ዋላ ነቲ ተኸታታሊ ናይቲ ሕቶ ብዝያዳ ክርድኦ ይኽእል እዩ። እንታይ እዩ ዝሕተት ዘሎ፣ እንታይ መልሲ ከዓ እዩ ክፅበ ማለት እዩ። ክቡራት ኣሕዋት፣ ብፍላይ ነቶም ሓተቲ ብዝተኸኣለ ሕቶና ሕፅር ኣቢልና፣ ፅሙቕ ኣቢልና ተቕሪብናዮ ሓያል ክኸውን ይኽእል እዩ ማለት እዩ። ክንቅፅል ኢና። ኣብ ኣልፍ ኦባ፣ መን ደኣ እዩ ቀይሕ ሂቡካ ኣልፍ? ኣልፍ ሓውና ኣለኻ ዶ? ኮማንዶ ናይ ሳዋ። ኣልፍ ኣለኻ ተኾንካ። የብልካን። ኣይተሓዘለይ ካብ ብለካ። ወነ ሓድነት ይሓምየካ ኣሎ ምሳይ ኮይኑ ብለካ። ኣይተሓዘለይ። እወ፣ እወ፣ ሪኤ ኣለኹ፣ ይሪኤ ኣለኹ፣ ወነ ሓድነት። ኣብዛ ሓንደ ሙሉእ እቲ ቴንሽን ናተይ ናብ ኤደን ሓፍተይ ገይረ ማለት እዩ። ፅቡቕ መምህር ብጣዕሚ። ሰላም ንኩላትኩም ኣብ ሩም ዘለኹም፣ ሰላም ከዓ ክብል እንኳዕ ብደሓን መጻኺ። ብጣዕሚ፣ ብጣዕሚ ጆርናሊስት፣ ኣርቲስት፣ ኩሉ ነገር ማለት እዩ። ዳሕራይ ኣይተስተማስል ኢኺ ጓል ኣንስተይቲ። ዝኾነ ሰብ ብትብዓት እዩ ኣብ ድላይ ደረጃ ዝበፅሕ። ጓል ኣንስተይቲ የለ መርሓባ ብየ። ኣነ ዘይኣምነላን እየ። ጓል ኣንስተይቲ ወዲ ተባዕታይ ደንቆሮ ገለመለ ገለመለ ዘይኣምነሉን እየ። ጥራይ ዝኾነ ሰብ ብትብዓቱ ኣብቲ ዝድለይ ደረጃ በፅሕ ማለት እዩ። በቲ ናቱ ፃዕሪ ማለት እዩ። ኣነስ ሓንቲ ክዛረበክ እደሊ፣ እቲ ኩሉ ክሓቶ ዘለኹ ኩላቶም ሓቲቶሞ ተመሊሱ እንድዩ። ናተይ ኣብቲ ኣርቲስት ናህና ክምለስ እየ። ኣብቲ ምሳኸ ዝመሃሩ ዝነበሩ በዓል ወዲ ትኹል ይኹን በዓል ገለ ይኹን ኩሎም እቶም ናይ ጀብሃ ዝነበሩ፣ ናይ ሻዕብያ ዝነበሩ ኩሎም እቶም ደረፍቲ ምስ ህዝቦም እዮም ማለት እዩ። ኣብ ግዜ ሰውራ እቶም ኣርቲስቲ ብዙሕ ግደ ተፃዊቶም ማለት እዩ። ሰብ ኣብ ሰውርኡ ክመፅእ፣ ካብ ወፃእ ከማን ሰብ ይመፅእ ነይሩ ምዝገብ ማለት እዩ። ሕጂ ዝሪኦ ዘለኹ እዛ ናይ ሰላም ጭሮ መፅያ፣ እቶም ኣርቲስቲ ኩላቶም ሕራይ ሕቶ ታሽሙ፣ እቶም ኣርቲስቲ ኣብቲ ናይ ሰላም ባንዴራ ኣብኡ ክደርፉ ንሪኦም ኣለና ማለት እዩ። ውልቀ ሰባት እዮም፣ ኩሎም ኣይኮንኩን። ሕጂስ ነዞም ሰባት እዚኦም እንታይ ትብልዮም? ንስኻትኩም ክትመሃሩ ከለኹምስ ብትእዛዝ ዲኹም ትፍፅምዎ እቲ ናይ ደርፊ ይኹን ወይ ብስምዒትኩም እዩ ነይሩ? እንድሕር ተረዲእኽን ኮይንኪ ኣብዚኣ ክትምልስለይ። ሕጂ በዓል ወዲ ትኹል፣ ከም በዓል ወዲ ትኹል ዝኣምሰሉ ኣብዚ ናይ ሰላም ባንዴራ ብክልተ ባንዴራ ሒዝካ ምድራፍ መፂ ማለት እዩ። ትማሊ ትማሊ ዝደርፍዎ ዝነበሩ እዚ ኩሉ መንእሰይ ኣብ ሜዳ ዝወርድ ዝነበረ፣ ከምኡ እውን ኣብ ትግራይ ከይዶም ዝደርፍዎ ኣለዉ ማለት እዮም። ከም በዓል እቲ ካሕሳይ ድዩ መን እዩ ዝበሃል ድዒ፣ ኣነ እኳ ብዙሕ ኣይሕዞምን እየ፣ ደርፎም እየ ዝሰምዕ። ሕጂ እንታይ ትብልዮም ነቶም እዚኦም ክብርቲ ሓፍቲ? ማይክ ንዓኺ። እዋ፣ ፅቡቕ ሕቶ እንድዩ፣ ግን እንታይ ይመስለካ፣ እቲ ክንስሕቶ ዘይብልና ነገራት ኣሎ። ኣነ ንኣብነት ኣብ ዝዓበኹሉ ግዜ፣ ኣብ ዝዓበኹሉ ከባቢ እቶም ንዓይ ዘዕበዩኒ መምሃራን ይኹኑ ዋላ ኣለይቲ ነብስኻ ዝሓፅኻ ከይተረፈ ማለት እዩ። ኣነ ብጅግንነቶምን ብቆራፅነቶምን ዝፈልጦም፣ ንዓይ ከም ኣብነት ኩሉ ግዜ ኣብ ህይወተይ ክሳብ ሕጂ ዝመርሑኒ ማለት እዩ። ኣብቲ ኩሉ ናይ ስነ ጽሑፍ ስራሓተይ እውን ስጋብ ሕጂ ኢንስፓየር ዝገብሩኒ፣ ድርኺት ዝፈጥሩለይ ሰባት ንሳቶም እዮም። በዓል ጠዓመ ዝበሃሉ፣ በዓል በለጸት ዝበሃሉ፣ እዚኦም ሕጂ ዝጠቕሶም ዘለኹ ምሳና ብህይወት ዘየለዉ እዮም ማለት እዩ፣ ስዉኣት እዮም። ሕጂ እቲ ዝኸውን ዘሎ ንሪኦ ዘለና ሕጂ፣ እቲ ሓደ ሰብ እንድሕር ምስ ነብሱ ተባኢሱ እንታይ እዩ ዝኸውን መስለካ? እዚ ናይ ኣእምሮ ሕማም ሓሚሙ ኣብ ጎደና እምኒ ዝድርቢ ትሪኦ፣ እሱ እኮ ምስ ነብሱ ስለ ዝተባእሰ እዩ ከምኡ ዝኸውን ዘሎ። እቲ ሽግር፣ እቲ ጸገሙ ሲ፣ ነቲ ጸገሙ ክፈትሖ ዓቕሚ ስለ ዘይረኸበ፣ ኩሉ ነገራት ካብ ልዕሊ ዓቕሙ ምስ ኮነ እዩ ከምኡ ዓይነት ሽግር ዘጋጥሞ። ሕጂ እቲ ምድንጋር ከመይ እዩ ኢልካ ሕጂ ናይዚኦም ሰባት ክትዛረበሉ ብጣዕሚ ዘሸግር እዩ። ምክንያቱ እሶም ሲ ከም ስነ ጥበባውያን ከም ደረፍቲ ኮይኖም፣ ኣነ ሕጂ ደረፍቲ ክብሎም እየ፣ ስነ ጥበባውያን ክብሎም ኣይደልን እየ። ምክንያቱ ስነ ጥበባውን ደራፍን መጀመርያ ነገር ክልተ ዝተፈላለየ ነገር እዩ። የማነ ንኣብነት ስነ ጥበባዊ እዩ ንዓይ ክብሎ ዝኽእል። ኣብርሃም ኣፈወርቂ በል፣ በዓል ተወልደ ረዳ፣ በዓል ዑስማን ዓብድርሒም ንኣብነት ሕጂ ስነ ጥበባዊ እዩ። ካሕሳይ በርሀ ስነ ጥበባዊ ኣነ ክብሎ ኣይክእልን እየ። ድምፃዊ እዩ። ሄለን መለስ ድምፃዊት እያ። ስነ ጥበባዊት ግን ክንብላ ኣይንኽእልን ኢና። ኣነ በቲ ዘለኒ ክስታይ ማለት እዩ። ስነ ጥበብ ሲ ንዓኻ እውን ከም ሰብ ዝቕይረካ ነገር እዩ። ናይ ባህሪ ለውጢ ዝረኣየሉ ዓይነት ዓውዲ እዩ። ሕጂ እዚኦም ድምፃውያን እዮም። ድምፃውያን ከዓኒ እንድሕር ንነብሶም ከም ዕሱባት፣ ከም ኣገልገልቲ ናይ ሓደ ስርዓት ዝርእይዋ ኮይኖም፣ ናይ ዕሱብ ስራሕ እዮም ዝሰርሑ። ዕሱብ ከ እንታይ እዩ ዝገብር? ዕሱብ ዝተባሃለ እዩ። እታ ትኽፈሎ ገንዘብ ድያ ትኽፈሎ ወይ ኣይትኽፈሎን ወይ እዚኣ ስራሕ እያ ተባሂሉ ይለኣኽ፣ ብኸምኣ ከይዱ ከዓ እታ ስራሕ ይሰርሕ ማለት እዩ። ኣነ ግን ኣብ ህዝባዊ ግንባር እቲ ዝነበረ ዋላ ናይ ስነ ጥበብ ፍርያት እውን እንተኾነ ደርፍታትን ገለን ዝሰርሕዎ፣ እቶም ዝሰርሑ ሰሪሖም ምስ ሃብዎም፣ እቲ ሃገራዊ ስምዒት ከዓ ኣብ ዝለዓለ ጥርዙ ዝበፅሓሉ ግዜ ስለ ዝነበረ፣ ብኡ በቲ ክስታይ ዘይተታሕዘ ሰብ ነይሩ ክትብል ኣይትኽእልን ኢኻ። ሃገራውነት ዘይነበሮ ሰብ ነይሩ ክትብል ኣይትኽእልን ኢኻ። ሕጂ ግን እዞም ሰባት እዚኦም እንታይ እዮም ኮይኖም እንድሕር ኢልካ፣ ገሊኦም ምናልባት ካብ መጀመሪኦም እውን መትከል ዘይነበሮም ዓይነት፣ ስቕ ኢልካ ውሕጅ ናብ ዝኸዶ ሒዝዎም ዝኸይድ ዓይነት እዮም ክትብል ትኽእል ኢኻ። ገሊኦም ግን ምናልባት ከዓኒ ወይ እርጋን መፅያ ትኸውን፣ ድኻም መፂ ይኸውን፣ ሕጂ ሲ እንታይ ደኣ ክንገብር እሞ ዝብሉ ህልው ይኾኑ። ካልእ ግን ምናልባት ኣብዚ ደለይቲ ፍትሒ፣ ደንበ ደለይቲ ፍትሒ ነቲ ህዝብና፣ ነቲ ስነ ጥበባዊ ይኹን ዘይስነ ጥበባዊ ክንከስቦ ክንወስዶ ዘለና መርገፂታት ኣሎ። ንሰባት ብምዝል ምፅራፍን ካባና ከነርሕቆም፣ ሃገራውነቶም ንሕና እውን ሃገራውነቶም ኣገዲድዎም ስጉምቲ ንኸይወስዱ ክንዕንቅፆም ክንክእል የብልናን። ማለት ሲ፣ እዚ ከምዚ እኮ እዚ እኮ ሕጂ ንኣብነት ናይ ሻዕብያ እኮ ነይሩ፣ እዚ እኮ ከምዚ ነይሩ፣ ወይ ትማሊ እኮ እዚ እኮ ደራፊ ኮይኑ ከምዚ ዝሰርሕ ነበረ ገለ እንድሕር ኢልካ ተምፅኦ ነገር የለን። ንኣብነት ከምዚ ንጀነራላት ገለ ትብሎም ኖ፣ እንድሕር ክገብር ሓደ ጀነራል ሲ ተጣዒሱ እንድሕር ወይ ናብ ደንበ ደለይቲ ፍትሒ መፂኡ ወይ ዝኾነ ዓይነት ስጉምቲ እንድሕር ወሲዱ ክትፀርፎ ይኮንካን ዘለካ፣ ክትወቕሶ ይኮንካን ዘለካ። ስጋብ ሕጂ ኣብኡ ምፅንሑ ካልእ ዝሕተተሉ ግዜን መድረኽን ዝህልዎ ነገር ኮይኑ፣ ሕጂ ግን ተጣዒሱ ናብ ልቡ ብምምላሱ ክምጎስን ክተባባዕን እዩ ዝግብኦ። ሕጂ በዓል ካሕሳይ በርሀ ሲ፣ ካሕሳይ በርሀ I think ብጣዕሚ ክስታይ ዝኾነ ነገር እዩ እቲ ዝሰርሖ ነገር። ዓንተወይ ኢለዮ እየ፣ ምሳይ ተዓሪቐ ኢሉስ እቲ ፅሒፎም ዝህብዎ ዋላ ባዕሉ ዘይፀሓፎ ተኾነ እቲ ፅሒፎም ዝህቡኻ ግጥሚ እኮ እንታይ ከም ዝብል ከማን ክትፈልጦ ኣለካ። እንድሕር ንጥፍኣትካ ዝጉስጉስ ደርፊ ክትደርፍ ሲ ከመይ ኣቢልካ ኢኻ ክትክእል ትኽእል? እንደገና ኸ ሓላፍነት እኮ ከማን ክስምዓካ ክኽእል ኣለዎ ኖ? ምሳይ ተዓሪቐ ኢልካ ኣብ ቅድሚ ሰብ ወፂኻ ከምኡ ኢልካ ክትዘርብ እቲ ናቱ ትርጉምሲ እንታይ እዩ ሲ? ከመይ ኢልካ ኢኻ ክትስሕቶ ትኽእል? ካልእ ግን ኩልና ከም ንፈልጦ መቸም ብውሽጢ ውሽጢ ብሃገራውነት ዘይነደደ ዋላ ኣብ ውሽጢ ዓዲ እውን እንተኾነ ስነ ጥበባዊ ይኹን ካልእ የለን። ሕጂ እንታይ ኢና ንሕና ክንብል ንኽእል? በቃ መልእኽቲ ምምሕልላፍ እዩ። ናብቲ ስነ ጥበባዊ ኣጆኹም፣ ኣለና ምሳኹም፣ እዚ ከዓ ከምዚ እዩ ኢልካ ክሰምዓካ ዝኽእል እንተኾይኑ ፅቡቅ። እንድሕር ዘይሰምዓካ ግን ናይ ደለይቲ ፍትሒ ከዓኒ ኣለዉ እንድዮም፣ ስነ ጥበባውያን ኣለውና እኮ ንሕና ከዓ ከመይ ዝበለ ፍርያት ዘበርክቱ ስነ ጥበባውያን ኣለውና። ግን ዘሕዝን ኣጋጣሚታት ኮይኑ ከዓኒ ገሊኦም ናባና ዝተፀንበሩ ናብ ደለይቲ ፍትሒ፣ ደንበ ደለይቲ ፍትሒ ተፀንቢሮም ከዓኒ ብደለይቲ ፍትሒ ከይተረፈ ክዋረዱን ክዝንጠሉን ዝውዕሉ ስነ ጥበባውያን ኣለዉ። እዚ ሓደ ካብቲ ዘሰክፈካ ዓይነት ናይ ፋሉልነት ኣካይዳ ናይ ውልቀ ሰባት ኮይኑ ግን ፅልዋ ምህላውስ ኣይተረፎን። መሊሰያ ዶ ኸውን ታሕትኡ? ተስፋ ገብር መሊሰያ ኸውን። Yes, thank you, thank you ኤደን። ክንቅፅል ኢና። ዓወት ኣለኻ ዶ? ቺሪስ ካብኡ ከለኻ ሪጋ ምሓዝ ክበካ እየ ዕድል። ቺሪ እታ ትብላ ዘለኻ ነበርኩም እዋን ርክብ ዝያዳ ክትሓታ። ዓወት ማይክ ንዓኻ ክብል። ኦኬ፣ የቐንየልና ክቡር ሓዊ መንእሰይ፣ ሓይሊ መንእሰይ። ናይ ብሓቂ ኣነ ፅቡቅ ኣስተምህሮ፣ ናይ ብሓቂ ሓያል መደረ ሓፍትና ኤደን፣ የቐንየልና። ኣነ ሓንቲ ካብቲ ተቕሪብዮ ዝነበርኪ ሓሳባት ናይ ብሓቂ እውን ዝመሰጠትኒ እያ። ከምዚ ትብል፣ ምስ ኤርትራውነትና ክንተዓረቕ ኣለና ትብል ሓሳብ እያ። ናይ ብሓቂ ዘረባ እዚኣ ናይ ብሓቂ መሲጣትኒ። ስለዚ ነዚኣ ከዓ ተገዲደ ማለት እዩ። እሱ ከዓ እንታይ እዩ? ምስ ኤርትራውነትና ክንተዓረቕ ኣለና ማለት በቲ ካሊእ ኣዘራርባ ምስ ኤርትራውነትና ፅልኢ ኣለና ማለት እዩ። ስለዚ እንድሕር ከምዚ ኮይኑ፣ ካብ ከምዚ ተዛረብክያ ኮንኪ፣ እቲ ፅልእና ምስ ኤርትራውነትና ከመይ ይመስል? እንድሕር ማለት ንዕኡ ገሊፅክዮ፣ ብኸመይ ምስዚ ኤርትራውነትና ክንተዓረቕ ንኽእል? ክትምልስለይ ተስፋ ገብር። ማይክሮፎን ናባኺ። እወ፣ እዚኣ እውን ሓንቲ ፅብቕቲ ሕቶ እያ። ኣጋጣሚ ኮይኑ ኣነ ብዛዕባ ምስ ነብስኻ ምበኣስን ምትዕራቕን ምሕሳብ ዝፈቱ ሰብ እየ። ተስፋ ገብር ከዓ እታ ሕቶኻ ክትዓግበሉ ትኽእል መንገዲ ገይረ ክምልሳ። ምስ ኤርትራውነትና ንተዓረቕ ዝበልኩ ምስ ኤርትራውነትና ተባኢስና ኢለ ስለ ዝሓሰብኩ ክኸውን ክኽእል ኣለኒ። ምኽንያቱ እንድሕር ዘይተባኢስካ ምትዕራቕ ኣየድልየካን እዩ። ኣነ ግን ብኸመይ ናብቲ ምስ ኤርትራውነትና ተባኢስና ኣለና ዝብል መደምደምታ በፂሐ ኢልካ ከዓኒ እንዲኻ ክትሓትት ማለት እዩ። እቲ ዝሓተትካዮ ሕቶ ንሱ እዩ። ብኸመይ እዩ እንድሕር ኢልካ፣ ንእውነት ዝገልፅዎ ባህርያት እንታይ እዮም ኢልና እንድሕር ርኢና፣ ንኤርትራዊ ግደፎ፣ ናይ ሓደ ኣምሓራይ እውን ንኣብነት ክትሓቶም ትኽእል ኢኻ። ኣብ ስደት ንረክብ ኢና ኖ ኣምሓሩ። ሕጂ እንታይ እዮም ዝብሉኻ? ኤርትራዊ ትኽ ዝበለ እዩ፣ ቅኑዕ እዩ፣ መርገፂ ዘለዎ እዩ፣ ተባዕ እዩ፣ ቆራፅ እዩ፣ ኣብ ቅድሚ ዓመፅ ሱቕ ክብል ዘይክእል እዩ፣ ዝተወፅዐ ዝውግን እዩ ዓይነት ኣገላልፃ እዩ ዘለዎም። እዚ ሕጂ ምናልባት ካብቲ ንሕና ወል ኣብቲ ቃልሲ ካብ ዘረኣናዮ ዓወት ተበጊሶም ወሲኾም ከምዚ ናብ ናይ ፈጣሪ ደረጃ ዓይነት ኣተዓባብዮምና ከይትብል፣ ንሕና እውን ስለ ንፈልጦ ካብ ሓቂ ኣይረሓቑን ኢና ክንብል ንኽእል ማለት እዩ። ሕጂ ግን ከመይ ኣለና ከዓ ንብል ሽዑ ማለት እዩ። እንድሕር ብዓታ ብካልእ እቲ ኩሉ ኣቐዲመ ዝጠቐስክዎ ነገራት ንልለ ህዝቢ ነይርና፣ ብሓድነትና፣ ብሃገራውነትና። ሕጂ ኸ ኣብ ከመይ ዓይነት ኩነታት ኣለና እንድሕር ኢልና፣ ኣብቲ ዝነበርናዮ ኩነታት፣ ከምቲ ሕጂ ዝነበርናዮ ሓይልና ሲ ከምቲ ቅድሚ ሕጂ ዝነበሮን ንብድሕሪ ሕጂ እውን ክኾኖ ዘለዎን ኣይኮነን ዘሎ። ንሱ እዩ ከዓ እቲ ሃገራዊ መንነትና ተዳኺሙ ዘበለኒ፣ ንሱ እዩ ኤርትራውነትና ንምድኻም ብዙሕ እዩ ተፃዒሩ። ንኣብነት ኣብዚ ደንበ ናይ ደለይቲ ፍትሒ እንድሕር ርኢኻ፣ ሓደ ግዜ ነይሩ፣ ብዛዕባ ምቅንጃው ገድሊ ተባሂሉ ሓደ ዝወፀ ፅሑፍ ዝከረኒ። ብድሕሪኡ ብሓደ ካልእ ፀሓፋይ እውን መልሲ ተዋሂብዎ ማለት እዩ። ሕጂ እዚታት ከምዚ ክልተ ቆልዑት እንድሕር ርኢኻ መጀመርያ ትምህርቲ ብዝጀመሩሉ ግዜ ይፋታተኑ እዮም። ከምዚ ትንክፍ የብለካ እሞ እቲ ሓደ ቆልዓ ትምልሰሉ ዲኻ ኣይትምልሰሉን ንኽርኢ። እንድሕር ፈሊጥካ ርእስኻ ድኒንካ የሕምቐካ እዩ ማለት እዩ። እንድሕር ሃሪምካዮ ግን ከተሕምቕ ተረዲእካ ኣሎ ኣባሃላይ ተስፋ ገብር። ምፍትታን ዓይነት ሕጂ ምቅንጃው ገድሊ ኢሎም ጀሚሮም ማለት እዩ ነቲ ዘመተ። እቲ ናይ ኢሳያስ ኣብ ቦትኡ ኮይኑ እሱ ንሃገራውነትና ንምድኻም ዝተፃወቶ ተራ ኣብ ቦትኡ ኮይኑ ኤርትራውያን ውልቀ ሰባት ብትውልዲ ኤርትራውያን ማለት እዩ፣ ብካልእ ዘይኮነ እንታይ ክገብሩ ጀሚሮም? ክተናኽፉና ጀሚሮም። እስከ እንታይ ክገብሩ እዮም? ኣብ ከመይ ደረጃ ኣለዉ? ልክዕ ከምዚ ናብ ማይ እግርኻ እትው እንዳበልካ ውዕይቲ ድያ ዝሕልቲ ትፍትና ኖ ብምሉእ ነብስኻ ቅድሚ ክትሕምብስ። ሕጂ ከምኡ እዩ። እቲ ዝገርም ነገር ብዛዕባ ገድሊ ኣብ ዝተዘርበሉ ግዜ ብዙሕ ዝመለሰ ሰብ ኣነ ኣይረኣኹን። ብጣዕሚ ውሱን ወገናት እዩ መልሲ ሂቡ። ሕጂ እቲ ክስታይ ካብኡ ጀሚሩ ናብ ምንታይ ከይዱ እንድሕር ርኢና፣ እቲ ደንበ ተቃውሞ ኣብ ዝሓሸ ደረጃ በፂሑ ኣብ ዝበፅሐሉ ግዜ ከዓ ሃንደበት ሽዑ እንታይ ርኢና ማለት እዩ። ኤርትራ እዚ ሽፍትነት ሃገራውነት ዝበሃል ነገር የለን፣ ከነፍርሶ ኢና፣ ከምዚ ክንገብሮ ኢና ከዓ ዝብሉ ብዱዓት ሰባት ከዓ ክመፁና ጀሚሮም ማለት እዩ። ሕጂ እንታይ እንዳኾነ ከይዱ? እቲ ታሪኽና እንዳተቋሸሸ፣ ሰማዕታትና እንዳተዋረዱ፣ ታሪኽና እንዳተነኣኣሰ፣ መንነትና መላገፂ እንዳኾነ ኣስቂጥና ስለ ዝተሓባእና ኣብ ልዕሌና ወይ ኣብ ርእሲ ሃገራውነትና ጓሓፍ ተደርዲሩ ክንብል ንኽእል ኢና። ሕጂ ጓሓፍ ምስ በዝሐ እንታይ ኮይና? ጠፊእና ንሕና። ኤርትራውነትና ተፀቒጡ፣ ጠፊኡ እኮ ኣይኮነን፣ ተፀቒጡ ማለት እዩ። ከም ተፀቐጠ ጌርና ክንሪኦ ንኽእል ኢና። በዚ ኣነ ሕጂ ምስ ሃገራውነትና ምስ ኤርትራውነትና ተባኢስና ዝብል ዘለኹ። ኣቐዲመ ግን ናይቶም ኣምሓሩ ንኤርትራውያን ብኸመይ ይገልፅዎም ይነግረኩም ነይረ። እሶም ምናልባት ን30 ዓመት ምስኦም ኣንፃሮም ኣብ ኩናት ኣቲና ስለ ዝገጠምና ደኣ እምበር ካልእ ፍሉይ ዝምድና ምስኦም ስለ ዘለና ኣይኮንኩን ንዕኦም ኣነ ከም ኣብነት ኣምፅኤዮም። ግን ብዙሕ ከዓ በቲ ለውጢ ናይ ኤርትራዊ ክግረሙ እውን ስለ ዝሪኦም እየ። ኤርትራዊ ሕጂ እሶም ከምቲ ናቶም ኣገላልፃ ከምቲ ዝነበሮ ኣይኮነን። ሕጂ እቲ ዝተቐየረ ነገር ንሶም እውን ይገርሞም እዩ። ኤርትራዊስ ከምዚ ኣይኮነን ነይሩ። ሕጂ ሓደ ከምቲ ናይ ቀደም ኤርትራዊ ኢሎም ዝገልፅዎ ሰብ እንድሕር ረኺቦም የኽብርዎ ከዓ ነቲ ሰብ ማለት እዩ። ሕጂ እቲ ኤርትራዊ ምናልባት እውን እቲ ቃልሲ፣ እቲ መስዋእቲ፣ እቲ ክረኽቦ ዝነበሮ ነገር፣ ነፃ ኤርትራ ንደቃ ክትኮኖ ዝነበራ ሃገር ክትከውን ስለ ዘይከኣለት፣ ናብ መግዛእትን ናብ ስደትን ስለ ዝተጋለፀ፣ ስለ ዝተቓልዐ ክኸውን ይኽእል እዩ። እቲ ሞራሉ ተተንኪፉ እዚ እንድሕር ኮይኑ እቲ ዓስቡ ደኣ እንታይ እዩ ትርጉሙ ናብ ዝብል ደረጃ ወዲቑ ክኸውን ይኽእል እዩ። ካልእ ግን ምናልባት ነቒሕና ከዓኒ ንሃገራውነትና ክንምርምሮ ዘይምኽኣልና ከዓ ሓደ ኣገዳሲ ክለዓል ዘለዎ ነገር መስለኒ። ኣብ ውሽጢ ዓዲ ንኣብነት እንድሕር ኣብ ዝኾነ ሃገር ከምዚ ሃገራውነት ንምኹስኳስ ዝተፈላለየ መንገድታት ዝስራሓሉ እዩ። ኣብ ሃገርና ግን ድሕሪ ናፅነት ዝኾነ ኣብነታዊ ሰብ፣ ዝኾነ ምሁር ሰብ፣ ዝኾነ ፃሒቡ መሰሎ ኣርእስታት ጎስጓሳት ክገብርን ክምህርን ዕድል የብሉን። ዓድና እኮ ማሕበር ከማን ክትጅምር እኮ ፍቓድ የድልየካ እዩ ኖ። ሕጂ እዚ ስለ ዝኾነ እቲ ፀገም ማለት እዩ፣ እቲ ሃገራውነትና እንዳረሓቕናዮ፣ እንዳረሓቕናዮ፣ ንናፍቆ እኮ ኢና፣ ንብህጎ እኮ ኢና። ኤርትራ ተሰሚዕና እኮ ወይ ኤርትራዊ ተሰሚዕና እኮ ልብና ፈግ ትብል እያ። ንናፍቓ ኢና። ፅቡቕ ነገር እንተርኢና ዋላ ኣብ ስደት ኣይ ናይ ዓድና እሞ ዘይከውን ነበረ ንብል ኢና። ብስቓይ ህዝብና እኮ ንሓምም ኢና። ብስቓይ መንእሰያትና ይስምዓና እዩ። ሃገርና ትኸዶ ዘላ መንገዲ ንሪኦ ኣለና። ግን እቲ ጉዕዞና ነቒሕና ኣይተጓዓዝናዮን ክንከውን። ከምዚ ነቒሕካ ብክልተ መንገዲ ዓይንኻ ተዓሚትካ ትኸዶ መንገዲ ኣሎ። ቁሩብ ምስ ከድካ ተዓንቂፍካ ክትወድቕ ትኽእል ኢኻ። ከባቢኻ እንዳተዓዘብካ ዘይትኸዶ መንገዲ ከዓኒ ኣብ ሓፂር ይኹን ኣብ ሓፂር ምናልባት እቲ ኣሉታዊ ሳዕቤኑ ብዙሕ ኣይረኣየካን እዩ፣ ግን ኣብ ነዊሕ ዘጥፍኣካ ኣገባብ እዩ። ሕጂ ምስ ሃገራውነትና ተባኢስና ብዝተፈላለየ መንገዲ ከምቲ ኣቐዲመ እውን ክገልፆ ዝፈተንኩ ማለት እዩ። ሕጂ ግን ነብስና ብምምርማር እውን ምስ ነብስና ተባኢስና ፀኒሕና እንድሕር ኢልና ኣሚንና ንኽንእርሞ ሃገራውነትና ናብ ቦትኡ ንኽንመልሶ ከዓኒ ናብቶም የሕዋትና ምርኣይ እኳ እዩ ዘድልየና። ኤርትራውያን ካልኦት እስከ ንርአ። ነቶም ዘሕብኑ ዜጋታት እኮ ኣለውና፣ ከም ኣብነት ክንወስዶም ንኽእል ማለት እዩ። ንሕና ጥራይ እንታይ ኢና ክንከውን ዘይብልና? ሃገራውያን ከነቋሽሽ የብልናን። ኣበርክቶ ዝገበረ ዋላ ንእሽተይ ትኹን ክምጎስ ክኽእል ኣለዎ። እንድሕር ከምኡ ጌርካ ሽዑ እቶም ካልኦት ከዓ ንኽስዕብዎ ኣብነት ይኾኖም ኣሎ ማለት እዩ። ሕጂ ንሕና እዚ ናይ ተጠቂምካ ምጉሓፍ ዓይነት ናይ ኢሳያስ ኣካይዳ ንዕኡ ወጊድና እቲ ክብሪ ክረክብ ዝግብኦ፣ እቲ ሞጎስ ክረክብ ዝግብኦ ዋላ ክንምንታይ ንእሽተይ ብዘየገድስ ኣበርክቶ ዝገበረ ኩሉ ከነመጉሶ፣ ከነኽብሮ፣ ፍቕርና ከዓኒ ሪኣክት ክሳይ ክንገብሮ፣ ኣክቲቬት ክንገብሮ፣ ምናልባት ዶርማንት ኮይኑ ፀኒሑ ክኸውን ወይ ባትሪ ወዲኡ ፀኒሑ ክኸውን ይኽእል እንድዩ። ሪቻርጅ ምግባር እዩ ዘድልየና እምበር ኩሉ ኣብ ቦትኡ እዩ ዘሎ። የሕዋትና ንርአ፣ ፅባቐና ንርአ እስከ። ኣብቲ ፍልልያትና ዘሎ ፅባቐን ሓይልን እስከ ንርኣዮ። እቲ ርእሰ ማልና ማለት ከዓኒ ተሓላሊና ተኸባቢርና ልክዕ ከምቲ ኣቦታትና ቀደም ሕግን ሃገርን ኣብ ዘይብልና ከለና ብባህላዊ ሕግታት እንዳባ እንዳተመሓደሩ ብጭዋ ኣስላምን ክርስትያንን ብሄራት እውን ሓዊስካ ማለት እዩ። እሱ እዩ ትሕመረትና፣ እሱ ምዃኑ ክንዝክሮ ኣለና ማለት እዩ። ኣነ ሕጂ ብናተይ ተመክሮ ከም ዝበልኩኹም ኣብቲ ዝዓበኹሉ ኣብ ሳሕል ልዕሊ ናይ ከበሳ ህዝቢ ናይ መታሕት ህዝቢ እየ ዝፈልጥ ማለት እዩ። ክዓቢ ከለኹ ከምኡ ስለ ዝዓበኹ ንሱ ከዓ ንዓይሲ ዝያዳ ከም ናተይ ኮይኑ ዝረኣየኒ ዝስምዓኒ። ምክንያቱ ንእሽተይ ከለኹ እየ፣ ህፃን ከለኹ እየ ከይደ። ሕጂ ዋላ እቲ ናይ ከበሳ ህዝቢ ብፍላይ ናይ ገጠራት እውን ይብርሃኒ እዩ ማለት ናይ ከተማ ኣይፈቱን ንማለት ዘይኮነ፣ ልዕሊ ኩሉ ግን እቲ ናይ ሳሕል እቲ ናይ መታሕት ዓይነት ወይ ከባቢታት እዩ ዝያዳ ንዓይሲ ዝያዳ ከም ናተይ ዝቐርበኒ። ብድሕሪኡ ከዓ እቲ ናይ ገጠር ማለት እዩ፣ እቲ ናይ ከተማ ከዓኒ ኣብ ድሕሪት። ሕጂ እዚ እንታይ ንምባል እየ ዘምፅኦ ዘለኹ? እቲ ሃገርካ ብሰፊሑ ክትፈልጦ፣ ህዝብኻ ከዓኒ ብሰፊሑ ክትፈልጦን እቲ ኣተሓሳስብኡ ክትርዳእ ምኽኣልን ንባዕሉ ነቲ ሃገራውነትና ናብ ንቡር ክንመልሶ ዘኽእለና ሓደ መሳርሒ ክኸውን ይኽእል እዩ። ኣጋጣሚ ኮይነ ኣነ ብስራሕ ኣብ ኩሉ ናይ ኤርትራ ተዘዋዊረ እየ። ፅባቐ ካልእ ዝረኣኽዎ ነገር የለን። ብሓልዮቶም፣ ብፍቅሮም፣ ዘይፈልጡኻ ከሎ ኣቀባብልኦም፣ ንኦም፣ ኩሉ እቲ ናቶም ነገር እሱ እዩ እቲ ነቲ ሃገራውነትካ ከማዕብሎን ከሐይሎን ክስታይ ዝገብር ረቋሒ ማለት እዩ። ተስፋ ገብር እስከ ክቡር ሓውና ከዓኒ እዚኣ ሕቶ መሊሰልካ ክኸውን። ታንኪዩ ክብርቲ ጋሻና። ስማዕ ኩሉ ተስፋ ገብር። ኣነ ድሕሪ ኣሚር ሾው ንምስክር ቃል ሓንተ ትቡ ጌርካ ጠፊእካ ተመሊስካ ኣለኻ። እንኳዕ ደሓን ድሕሪ ኣሚር ሸካ። እድሪስ ባጎኒ ኣለኻ ተኾንካ እታ ናተይ ሪጋ ክበ ንዓኻ ኢለ ዳርጋ ሒዘያ ነይረ መስለኒ። እድሪስ ኦኬ። ባጎኒ፣ ጎ። እሞ፣ ኦኬ፣ ረድ ከይህልወኒ ኸዓ ይስማዕ ኣለኹ ዶ? ሓተ ሓተ ስማዕ እንተልየ። ኦኬ፣ የቐንየልና ኤደን፣ ብጣዕሚ ኣገዳሲ ዝኾነ ትምህርቲ ክሂብክና፣ ኣገዳሲ ጥራሕ ዘይኮነስ ብጣዕሚ እውን ኮምፕሌክስ ዝኾነ ኣርእስቲ ክትምህርና ውዒልኪ፣ ብጣዕሚ የቐንየልና። ኣነ ከንውሓልኪ ኣይደልን እየ። ክልተ ነገራት ሓይሊ መንእሰይ እውን ዓንተወይ ሓቲትኪ ነይሩ መስለኒ። ሃገራውያን ኢልኪ ዝገለጽክዮም እዚ ሕጂ እዩ። ነታ እናመዝመዘ ንኸናውሕ ዝደሊ እዚ ሕሉፍ ሃገርነት ዝመስል ስርዓት ኢልኪ ገሊጽክዮ። ካልኦት ከኣ ኣተሓሳስባ ዘለዎም እውን ኢልኪ ገሊጽኪ እቲ ካልኣይ ማለት እዩ። ስለዚ ሓደ ሕሉፍ ዝኾነን ትሕቲ ሃገራውነት ዝኾነን ነገራት ኢልኪ ክልተ ነገራት ቨሪ ኢምፖርታንት ዝኾነ ነገር ኣቐሚጥክልና እየ። ኣነ እንታይ እየ ክሓቶ ዝደሊ ዘለኹ፣ እቲ ሕሉፍ ሃገራውነት እንብሎ ብኢሳያስ ዝምራሕ ንታሪኽና እናመዝመዘ ስልጣን ከናውሕ ዝደልን እቶም ትሕቲ ሃገሮም እውን ስምና ላል ኢልኪ ኣቐሚጥኪ ዓንተወይ ማለት እዩ። ኢሳያስ ዘፍረዮም እዮም ኢልክምና ማለት እዩ። ኣነ እንታይ እየ ክሓተኪ ዝደሊ ዘለኹ፣ ፍልልይ ናይዚኦም ክልተ እንታይ እዩ? At the end of the day ዕላምኦም ሓደ እዩ ኢልኪ ዝገለጽክልና ኮይኑ ኣነ ይርድኣኒ። ፍልልያት ኣለዎም ድዩ እዚኣቶም? ትሕቲ ሃገራውያን ይኹኑ ልዕሊ ሃገራውያን ይኹኑ ኣንጻር ኤርትራ ዝተላዕሉ ክልተ ፖለቲካዊ ዝንባለ ዘለዎም ሓይልታት እዮም ኢለ ኣነ ዝርኢ። ስለዚ ፍልልያት ኣለዎም ድዩ? ስለምንታይ ኢኺ ብኸምኡ ጌርኪ ፈላሊኺ ከተቐምጥዮም ፈትንኪ? የቐንየለይ፣ ወዲአ ኣለኹ። እወ፣ እዚኣ ሕሉፋት ሃገራውያንን ትሕተ ሃገራውያንን ኣቐዲምና እውን ከም ዝበልካዮ ተላዒላ ነይራ እያ ከም ሕቶ፣ ከመልሳ ከዓ ፈቲነ ነይረ እየ። ሕጂ እታ ሕሉፍ ሃገራዊ ማለት ብእንግሊዝኛ ንኣብነት ኡልትራ ናሽናሊስት ዝብሎም ዓይነት ማለት እዮም። እዚኦም ሕጂ ይኾኑ ዘይኮኑ ሕሉፋት ሃገራውያን እኮ ኮይኖም ኣይኮነን። ኢሳያስ ከመይ ኣቢሉ እዩ ሃገራዊ ኮነን ሃገራዊ ብኸመይ ኣይኮነን ብኸመይ ትልክዖ ሃገራውነት እንድሕር ኢልና ንረብሓ ህዝብን ሃገርን ቅድሚት ምስራዕ ማለት እዩ። ሃገራውነት እንድሕር ኢልና በዚ መለክዒ ኢሳያስ ሃገራዊ ኣይኮነን። ሓደ ሃገራዊ ክኸውን ዘይከኣለ ሰብ ከመይ ኣቢሉ ልዕሊ እውን ዝኽእል ወይ ልዕሊ ሃገራዊ ዘይኮነ፣ ይቕሬታ፣ ሕሉፍ ሃገራዊ ማለት እየ። ሕሉፍ ሃገራዊ ይኸውን ኣይኮነን ዘሎ፣ ይመስል እዩ ዘሎ። ንኻልኦት ንምድንጋር መሲሉ ደኣ እዩ ዝቐርብ ዘሎ እምበር ናይ ብሓቂ ካብቶም ሃገራውያን ዝለዓለ ደረጃ ሃገራውነት ስለ ዘለዎ ኣይኮን እቲ ዓይነት ጠባይ ዘርኢ ዘሎ እየ ክብል ደልየ። ሕሉፍ ሃገራዊ ሕጂ ንብሎ ከም ሂትለር እውን ከም ዝበልክዎ ዜጋታት ረብሓ ተበላፂ እዩ ክንብሎ ንኽእል ኢና። ዘረባ ንዘይምንዋሕ እዚ ኣብዚኣ ትኣኽላ እንድሕር ኢለ፣ እታ ሃገራዊ ከዓ ዘለና እቲ ብዙሕ ዝበዝሐ ብተዛማዲ ካብቲ ሕሉፍ ሃገራዊ ዝበዝሐ ክኸውን ዝኽእል ማለት እዩ። ከዓኒ እዩ እቲ ናቱ ድሌት ነቲ ሃገራዊ ዝጸልኦን ሃገራውነት ክርሕቆ ዝደሊ፣ እቲ ቆላሕትኡ ኣብቲ ጸቢብ፣ ከም ኣውራጃ ከም ሃይማኖት ብኡ ብመሓሸ ረብሓ ክረክብ ዝሓስብ እዩ። እቲ ጠመትኡ ሕጂ እቲ እሱ ዝሽፍኖ፣ እንታይ ትብሎ ከባቢ ዝነኣሰ እዩ ማለት እዩ። ከምቲ ናይ ሃገራዊ ሰፊሕ ጠመተ ዘለዎ፣ ናይ ነዊሕ ዝኸይድ፣ ማለት ኣርሒቑ ክጥምት ዝኽእል ዓይነት ኣይኮነን። እዚኦም ትሕተ ሃገራውያን ንብሎም ዘለና እኮ ምናልባት እውን ወይ ብናቶም ኣውራጃን ሃይማኖትን ጥራሕ ተጠርኒፎም ክነብሩ ንፅባሕ ዋላ ዘይደልዩ፣ ግን ሎሚ ብኡ ጥራሕ ኢና ተጠርኒፍና ከነድምዕ ንኽእል ኢሎም ስለ ዝሓሰቡ እውን ክኸውን ይኽእል እዩ። ነቲ ትሕተ ሃገራዊ መንገድታት ዝመረፅዎ ማለት እዩ። ግን እዚ ኮይኑ እቲ እዞም ትሕተ ሃገራውያን ብዘይ ውሱናት ካብኦም እቶም ዝመርሕዎም ገዲፍካ ማለት እዩ፣ እቶም ዝበዝሑ ሰዓብቲ እዮም። እቶም ሕሉፋት ሃገራውያን ከዓኒ ሰዓብቲ ኣለውዎም። ሕጂ እዞም ሕሉፋት፣ እዞም ትሕቲ ሃገራውያን ንኣብነት፣ በቲ ከምቲ ዝበልካዮ በቲ ኣብ ልዕሊ ሃገራውነት ዘለዎም ጽልኢ ሕሉፋት ሃገራውያንን ትሕቲ ሃገራውያንን ንሃገራውነት ከምዚ ጽቕጥ ኣቢሎም እሶም ኢዶም ሰዲዶም ሰላም ዝበሃሉ ዓይነት እዮም። ክልቲኦም ሲ እቲ ሕሉፍ ሃገራዊስ ነቲ ትሕቲ ሃገራዊ ብቐጥታ ዋላ እንተዘይኣዘዞ ብተዘዋዋሪ ይእዝዞ እዩ። ከም ናቱ መሳርሒ እዩ። መሳርሒ ናይ ሕሉፍ ሃገራዊ እቲ ትሕቲ ሃገራዊ እዩ። ምክንያቱ እቲ ሕሉፍ ሃገራዊ ብዝኾነ ይኹን መንገዲ ንረብሕኡ፣ ንነገራት ንረብሕኡ ከውዕሎ ስለ ዝደሊ፣ ሃተም እዩ ዝብል። ዝኾነ ክስዕብዎ ዝደልዩ ወገናት ይደሊ ማለት እዩ። ሕጂ ሓደ ካብኦም ካብቶም ብቐሊሉ ኣብ ግዳይነቱ ዝወድቁ እቶም ትሕቲ ሃገራውያን እዮም። ብምንታይ እንድሕር ኢልካ ከዓኒ ብኣገልገልቲ ንክኾኑ ዘለዎም ድልውነት ሓደ፣ ካልኣይ ከዓኒ ብኣንጻር ሃገራውነት ዝወስድዎ መርገፂ ማለት እዩ። ንዕኦም ሃገራዊ እየ ዝብል፣ ኤርትራ ዓዲ ክልተ ሃይማኖታት ክርስትናን ምስልምናን፣ ዓዲ ክንድዚአን ብሄራት፣ ክንድዚአን ኣውራጃታት ተኸባቢሩ ብሰላም ዝነብር ህዝቢ እዩ ዝብል ሰብ ኣይሰማምዑን እዩ። ተኸታሊ ሃይማኖት ክርስትና ተኾነ፣ ኣነ ነዚኦም ኣይኣምኖምን እየ እዩ ዝብል፣ ትሕቲ ሃገራዊ ተኾይኑ ማለት እዩ። እቲ ሓደ ተኸታሊ ሃይማኖት ምስልምና ተኾይኑ ከዓ፣ ና ኣነ ነዚኦም ክርስትያን ኣይኣምኖምን እየ ይብል ማለት እዩ። ሕጂ እኮ ገሊኦም ንሪኦም ዘለና መርገፂኦም ከዓኒ ዘይፍለጥ ኣለዉ። ኣብትን ኣብትን ለኻዕ ለኻዕ ዝብሉ ሓንሳብ ትሕቲ ሃገራውያን ኮይኖም ዝፀንሑ ድሓር ሕሉፋት ሃገራውያን ይመስሉ። ግን ሕጂ መሰረት ከም ዘይብሉ እቲ ናቶም ነገራት እዩ ዘርእየካ። ገሊኡ ካብ ስግኣታት ዝመፅእ እዩ። ገሊኡ ብዕሱብነት ዘገልግሉሉ እዮም። ናይ ኢሳያስ ብርግፅ ናይ ኢሳያስ ዕሱባት ኣለዉ መንጎ ናይ ህወሓት ዕሱባት ክህልዉ ይኽእሉ፣ ናይ ካልኦት ወገናት ዕሱባት ክህልዉ ይኽእሉ። እቲ ዋና ነገር እንታይ እዩ? እዚኦም ኤርትራውነት ንምድኻም ልዑል ኣበርክቶ ዝገብሩ ዘለዉ ዜጋታት እዮም ወይ ወገናት እዮም፣ ዋላ ናይ ወፃኢ ኣካላት እውን እንተኾኑ፣ ኣብቲ ቃልሲ ኣንጻር ውልቀ ምልኪ ከዓኒ ንዑ ኣብ ምዕጋት፣ ኣብ ምዕንቃፅ ዓቢ ተራ እዮም ተፃዊቶም እየ ክብል ዝኽእል። ሕቶ መሊሰልካ ክኸውን። ብዝኾነ፣ እቶም ክቡራት ኣሕዋት ስለቲ ተገዳስነትኩም ብዙሕ እየ ዘመስግን። ሕቶ ወዲእኩም ማለት ንክስታይ ማለት ዘይኮነስ ኣብኡ ከለኹ ኣየመስገንኩኹምን ፀኒሐ። ስቕ ኢለ ምስጋና እንዳተቐበልኩ ክኸይድ ፀኒሐ እሞ የቐኒለይ ክብለኩም ደልየ። ኣገዳሲ ሕቶታት እውን ስለተልዕሉ ዘለኹም ማለት እዩ። ታንክ ዩ ክብርቲ ጋሻና ኤደን። ኦኬ፣ ታንክ ዩ። ኣሚር ሾው ኣለኻ ዶ? ኣሚር ሾው ጽሙቕ እናበልኩ ጎን። ኣሚር ሾው የለኻን ማለት እዩ። ምልክት ርእየ ኣለኹም። ኦኬ። ኣንተ ወይ መጀመርታ ነይራ ሪጋኻ፣ ኣውፅኣትካ ኮምፒውተር። ኣለኹ። ሰምዓኒ እንተለኻ ሬድዮ ክገብረልካ ኣለኹ። ኦኬ፣ ኣለኻ። ሰምዓኒ ኣለኻ? ይሰምዓካ ኣለኹ። ኣንተኻ ከተቕርባ ኮምፒውተር ትሕግዘኒ። እወ፣ ሶሪ ገዛ ኣንተ ወይ ብዘይተፈለጠ ምኽንያት ባውንስ ተገይረ ክኣቱ ክቃለስ ጸኒሐ ድሕሪ ነዊሕ ክኣቱ ክኢለ ኣለኹ እሞ ኣይትሓዙለይ። እታ እኳ ቀጺለያ ነይረ ተመሊሳ ትኸውን እያ እሞ ኣይክደግማን እየ። ካልኣይቲ ሕቶይ ኤደን እንታይ ይመስለኪ? ኣብቲ ናይ ኢትዮጵያ ማለት እዩ፣ ህወሓት ሓደ ኣካል ጸላኢ ህዝቢ ኤርትራ ምዃኖም ኣቐሚጥክዮም ፍሉጥ እዩ፣ ርግጸኛ እዩ። ግን ኣብ ህወሓት ብፍላይ ኣርባዕተ ውድባት ኣለዋ እንዲዮም ዝብልወን፣ እቲ ሓደ ውድብ ናይ ወያነ ግን ካብኡ ከዓ ኣብ ክልተ ደንበ ዝኽፈል ኮይኑ ይስምዓኒ። እቲ ሓደ ናይ ዓረና፣ እቲ ሓደ ብመለስ ዜናዊ ዝምራሕ ዝነበረ ጉጅለ እሞ፣ ነቲ ብመለስ ዜናዊ ዝምራሕ ዝነበረ ጉጅለ ኤርትራዊ እንዳተባህለ፣ እቲ ዓሬና ግን ብዝተፈላለየ መገዲ፣ ንኤርትራውነት ኣስራት ንሉና ኢልካ ንመንግስቲ ኤርትራ ከይጸረፈ፣ ንህግደፍ ከይጸረፈ፣ ንኢሳያስ ረፈ ኣንጻር ህዝቢ ኤርትራ ዝጎስጎሶ የዘክረኒ። ብካሊእ ሸነኽ እቲ ስየ ትብልዮ እውን ዓሬናይ ማለት እዩ። ብዘይ ፍቓድ ናይቲ መለስ ዜናዊ ንዓዲ ምሩግ ከይዱ ከም ዝሓዘ እዚ እውን ትዝ ይብለኒ። ሕጂ ሲ ሓደ ጉጅለ እዩ ጸላኢ ኤርትራ ምስ ህግደፍ ልክዕ ካብ ህግደፍ ዘይፍለ ክበሃል ይከኣል ዶ? ወላስ ኩሎም እቲ ጉጅለ መለስ ዜናውን ጉጅለ ዓሬናን ኩሉ ሓደ እዩ ንህዝቢ ኤርትራ ዝብል ኣረኣእያ ኣለኪ? የቐንየለይ። እወ፣ ኣነ ሕጂ ሓቂ ዘረባ ንምዝራብ፣ ማለት ዝያዳ ዘገድሰኒ ነገር ንህወሓት እውን ሕጂ በሎም እስቲ ዘለዓልናዮ ርእስቲ ኣብኡ ዝነበሮም ኣበርክቶ ክጥቀስ ስለ ዘለዎ ከዓኒ ሓደ ሓደ ግዜ ሲ ኣፍካ እውን ክትከፍት ኣለካ እንዲኻ። ሱቕ ተበልናስ ከምዚ ማለት ሲ እቲ ኩነታት ዳ እዩ ዘርይና እምበር ወይ ዓያሹ ስለ ዝኾንና ወይ ድኹማት ስለ ዝኾንና ኣይኮናን። እዚ ከዓኒ ምስክር ዘድልዮ ነገር ኣይኮነን። ንሕና እንተፈሊጥናዮ እውን እኹል እዩ ማለት እዩ። ሕጂ ኣብ ናይዚኦም ህወሓት ትብሎ ዘለኻ ክስታይ ኣትየ ኣነ ነገር ብዙሕ ኣይከታተሎን እየ እብለካስ ሓደ ዝፈልጦ ነገር ኣነ ኤርትራውያን ተቓለስቲ ንኢትዮጵያ ከም መቃለሲት ባይታ ወሲዶም ኣብኡ ንዝገበርዎ ምንቅስቓሳት ዓንቃፂ ተራ ከም ዝተፃወቱ፣ ኣብ ልዕሊ ኤርትራውያን ንምፍልላዮም ክንደይ ተንኮላት ከም ዝገበሩ፣ ብዙሓት ዝመከትዎምን ዝተቃወምዎምን ኤርትራውያን የሸግሩ ከም ዝነበሩ፣ እዚ እቶም ኣብኡ ዝነበሩ ሰባት እኮ ባዕሉ ዝገልፅዎ ሓቂ እዩ። ሕጂ መን እዩ ነፍስሄር መለስ ዜናዊ ንኣብነት፣ እሱ ኣብ ዝነበረሉ ቀዳማይ ሚኒስትር ኣብ ዝነበረሉ ግዜ ወላ ብድ እንተኾነ መርገፂ ናይ ኤርትራውያን ኣብ ርእሰ ውሳነ ከም ዝኣምን ምእማን ጥራይ ዘይኮነ እውን ከም ተጣባቂ ዝረአን ዝውሰድን ነይሩ። ብምንታይ እዩ ብዘየገድስ ማለት እዩ። ከምዚ ዓይነት መርገፂ ንዓና ኣይበዝሓናን እዩ እኮ ንህዝቢ ኤርትራ ማለት እዩ። ናይ ቃልሲ መሓዙት ኢና ነርና። እቲ ቃልሲ ክልቴና መኪትናዮ። ንሕና ከዓ ከም ተጋድሎ ሓርነት ኤርትራ ይኹን ከም ህዝባዊ ግንባር፣ ከም ህዝቢ ኤርትራ፣ ከም ናይ ህዝቢ ኤርትራ ቃልስታት ማለት እዩ። ኣብቲ ቃልሲ መሪሕ ተራ፣ ኣብነታዊ ተራ ኢና ተፃዊትና። እዚ ክከሓድ ዘይብሉ ሓቂ እዩ ማለት እዩ። ሕጂ እሶም ንኤርትራውነት ንምድኻም ኢሎም ዓረና ድዮም ዋላ ካልእ ካብ ናይ መለስ ዜናዊ ዝተፈለየ ሰልፊ ከምኡ ዓይነት ስጉምትታት ወሲዶም፣ ኣነ እሱ ብዙሕ ክስታይ ዝገብረሉ ነገር ኣይኮነን። እንታይ እየ ዝፈልጥ ኣነ ኣብቲ ባይታ ግን በዓል በርሞን ሕጂ ናይ መን ክስታይ እዮም? ናይ ህወሓት እዮም ኣነ ከም ዝመስለኒ። እቲ ሓደ ነገር ግን እንታይ እዩ፣ ንሕና ኤርትራውያን ቅኑዓት ኢና። ንሕና ዝመሰለና ኣፍና ከፊትና ንዛረብ ሰባት እንዲና። ካልኦት ግን ኩሎም ከማና ኣይኮኑን። እቲ ብኣፍ ኣብ መራኸቢ ብዙሓን መፂኦም ዝዛረብዎ ዘረባ ናይ ብሓቂ መርገፂኦም ዘይኮነ ክኸውን ይኽእል እዩ። ሕጂ ከምኡ እዮም ኣይኮንኩን ዝብል ዘለኹ፣ ግን ከምቲ ንዓና ኣቐዲመ ዝበልክዎ ንሓማሴናይ ምሒልካ ጥሒልካ ከም ዝብሉና፣ ሕጂ ዝብሉ እዮም። ሕጂ ሓማሴን ኣይኮናን ኤርትራ ኢና ዘለና። ምናልባት ምስኡ ተተሓሒዙ ካልእ ስም ኣውፂኦምልና ክኾኑ ክእሉ እዮም። ብኣና ከዓኒ ብዛዕባኦም ንባህርያቶም ዝምልከት ንብሎ ነገራት ነይሩ እዩ። ንኣብነት ማለት እዚ ናይ ዓሌት ክስታይ ነገራት ስለ ዝኾነ ብዙሕ ኣገዳስነት የብሉን። ግን ንኣብነት ክንሪኦ እንድሕር ኮይንና ሸውዓተ እዩ ልቦም፣ ከምዚኦም ክትኣምኖም ኣይትኽእልን ኢኻ ዓይነት ነገራት ኣሎ። ሕጂ ንሕና ቁኑዓት ኮይንና እሶም ከዓ እንድሕር ከማና ቁኑዓት ዘይኮኑ ካባና ዝተንኮሉ እንድሕር ኮይኖም ብድሕሪት እቲ ዝገብርዎ ዘለዉ ነገራት ወይ ዝኽተልዎ ዘለዉ ክስታይ ብተግባር ኣብ ባይታ ርኢናዮ ተዘይኮይኑ ደምደምታ ክንበፅሕ ኣሸጋሪ እዩ ዝኸውን ማለት እዩ። ሕጂ እቲ ዋና ነገር ግን እንታይ እዩ፣ እዞም ሰባት እዚኦም ምሳና ተቃሊሶም እንዲዮም ኣንፃር ሓደ ጨፍላቂ ስርዓት። ብድሕሪኡ እሶም ምሳና ምስ ህዝቢ ኤርትራ ማለት እዩ እዩ። ህዝብን ሃገርን ግን ንዘለኣለም እዩ ዝነብር። እሶም ከዓኒ ካብ እቲ ዝወሰድዎ ካልእ ዓይነት መርገፂታትን ሕጂ ከዓኒ ንኤርትራውያን ንምብትታን ገና ዝወስድዎ ዘለዉ እውን እዚ ናይ ኣግኣዝያን ናይ ገለ እንዳበልካ ንሕና ሓደ ህዝቢ ኢና ከምዚ ኢና ገለ እንዳበሉ እሶም ነዳዲ ዝውስኽሉ ዘለዉ ዓይነት ዘረባታት እዩ። ሕጂ እሶም መጀመርያ ኣብታ ዘለውዋ ዓዲ ሰላሞም ተረጋጊኡ፣ ሰላሞም ተመሊሱ፣ ተኸባቢሮም ምስ ኣሕዋቶም ይንበሩ። ንሕና ከዓኒ በዚኣ ኮይንና ከዓ ምስ ኣሕዋትና ተኸባቢርና ንብልፅግቲ ኤርትራ ክንሰርሕ ሰላም ክህቡና ጥራሕ እዩ ዘለዎም። ማለት ሲ እዚ ሲ ንሓደ ወገንና ከቋሽሽዎ ከለዉ እኮ ንኩልና እዮም ዝትንክፉና ዘለዉ። ምናልባት ውሱናት ዕሱባት ረኺቦም ነቲ ግዜ ተጠቂሞም የዳኽሩ ህልዉ፣ ግን ጠጠው ከብልዎ ኣለዎም። እዚ ድሕር ንሕና ኣብ ፖለቲካዊ ጉዳይ ናይ ኤርትራ ጣልቃ ኣይንኣቱን ኢና እንድዮም ዝብሉ። ድሕር ከምኡ ኮይኑ መርገፂኦም ኣብ ናትና ካልእ ጉዳይ እውን ጣልቃ ክኣትዉ የብሎም። ንሕና ኤርትራውያን ክንከውን ኢና ኢልና ዝመረፅና ህዝቢ ኢና። እሶም ከዓ ፀግዖም ሒዞም ኣብቲ ዘለውዎ ሃገር መሰሎም ተኸቢሩ ክነብሩ፣ እታ ካብ ስርዓት ደርግ ነፃ ምሳና ንሕና ሓጊዝናዮም ነፃ ዝገበርዋ ዓዲ ኣብኣ ተኸቢሮም ዝነብሩሉ መንገዲ ከጣጥሑ እዩ እቲ ዝሓሸ ዝመስለኒ። ካብኡ ብዝተረፈ ግን ኣነ ማለት ብዛዕባኦም ከም ናይ ኤርትራ ጉዳይ ገይረ ብዙሕ ክስታይ ዝብሎ ነገር የብለይን ማለት እየ። ሕቶኻ መሊስያ ክኸውን ተስፋ ገብር፣ ዋላ ብቁሩብ ተኾነ። ታንኪዩ ታንኪዩ ክብርቲ ጋሻና ኤደን። 2 ሰዓት ዳርጋ ኣሕሊፍና ኣለና። ሓንሳእ ዕረፍቲ ክበኪ ኣፍቅድለይ ፍቓደኛ ተኾንኪ፣ ገለ ናይ 5 7 ደቂቕ 10 ደቂቕ ከተዕርፊ፣ ቁሩብ ትንቀሳቐሲ፣ ማይ ትሰትዪ፣ ካልእ ካልእ። ካብኡ ገለ ኣርባዕተ ሓሙሽተ ሕቶታት ሓቲትና ኣብ ርእይቶን ለበዋን ክንኣቱ ፍቓደኛ ተኾንኪ። ሕራይ፣ የቐንየለይ። ሕራይ፣ ታንኪዩ ክብርቲ ጋሻና። ታንኪዩ። ሓድነትና ሓንቲ ናይ ሜዳ ደርፍታት እንድሕር ኣለዎ ቀሪብኪ ኣለኻ፣ ሓንቲ ንዓይ ናይ ሜዳ ደርፊ ዓድምኒ፣ ሓንቲ ከዓ ናትኪ ደርፊ ሓድነትና። ናይ ሱዳን ናይ መሓመድ ወዲ እንታይ ርእይቶ ኣለካ? ንህዝቢ ኤርትራ ዝደዱ መን እዩ? ኦኬ፣ ኤደን ክብርቲ ሓፍቲ። Thank you. ኣቤት። ሕራይ፣ እዚኣ ከነስምዕ ስጋብ ተዕርፍ ክብርቲ ሓፍቲ። ያ ሹር፣ ፅቡቕ ምርጫ እዩ። ናይ ደርፊ ቁንቶይ ሰሚዐዮ ነይረ። ያ፣ thank you. ታንኪዩ ሓድነትና። ስማዕ ኣለኹ ዶ? ስማዕ ኣለኹ። ደቂ ታሪኽ፣ ደቂ ታሪኽ ኢና። ደቂ ሓምድ እድሪስ ዓዋተ። ከምዚ ከዳዕ ኢሳያስ ጅግንነት ኤርትራውያን ኣብ ጎንደር ከይዱ ተንበርኪኹ ከረክባ ምስ መቃብር ኣባሓጎታቱ ክቐብሮ ዝሓሰበ ዘይኮናስ ንሕና ደቂ ታሪኽ ኢና። ደቂ ታሪኽ፣ ደቂ ሓምድ እድሪስ ዓዋተን ደቂ በረ ጻዕዳን ደቂ ፈንቅል፣ ደቂ እብራሂም ዓፋ። እዛ ኤርትራ ጀጋኑ ኣፍርያ፣ ንዓና እዮም ተሰዊኦም። ንሕና ንኽንነብር ንሶም ተሰዊኦም። ንሕና ንኽንነብር ዝኸልከለና ጸላኢና እዩ። ጸላኢ ጅግንነት ታሪኽ ሕድሪ ጀጋኑና እዩ። ናብ መደብ ናይ ከይድና ናብቲ ከቢድ ዝኾነ ኣርእስቲ ሃገራውነት ትርጉሙ ኣብ ቃልሲ እቲ ናቱ ጥቕምታት ብልጫታት ሃገራውነት ኣካይዳ ከዓ ዘምፅኦ ጉድኣታት ናብ ጋሻና መደብ ናይ ሕቶን መልስን ክንከይድና ሓፍትና ኤደን ኣዕሪፋ ክትከውን ተስፋ ክግብር። ኣነ እውን ምሳኺ ኣዕሪፈ ኤደን ሓፍትና። ኣነ እውን ብሓንሳእ እየ ምስ ኣጋይሽ ዕረፍቲ ዝወስድ። ናብ ናይ ሕቶ መደብና ክንቅፅል ስማዕ ኩሉ ተስፋ ገብር። ሓተቲ I hope ኣለኹም ኣብ ሪጋኹም ኣብ መስመር ክትህልዉ ተስፋ ንገብር። ክንቅፅል እሞ ምልክት እንተሂብክኒ ኤደን ሓፍትና ተመሊስኪ ተለኺ ምሳና ምልክት ሓደ ሓደ እንድሕር ሂብክኒ፣ ሓደ ሓደ እንድሕር ሂብክኒ ንሓተቲ ዕድል ክህብ። እወ ናይ ፅባሕ ካብኡ ከለኹ ንእግሪ መገደይ ኣኒሕልና ሰብኣይ ዘረባ ከይትብሉኒ ትከታተሉና ዘለኹም። ፅባሕ ከዓ ጋሻ ኣለና ሓውና መንእሰይ ዳንኤል ጎይትኦም ኣብዚ ፓልቶክ እኳ ብዳኒ ጨና ትፈልጥዎ ትኾኑ። ብዝያዳ ግን ፅባሕ ክላለይ ምሳና። ጋሻና ኮይኑ፣ ጨና፣ እወ፣ ጨና። እወ። ናይ ጽባሕ መደብና። ከምዛ ሓውና ጎብለል ይፍንዋ ኣሎ። ጨና፣ እወ፣ ዳኒ ጨና፣ ጨና፣ ጨና እያ ባኸለ። ኦኬ፣ ዳኒ ጎይትኦም ኣሎ ምሳና ጋሻና ጽባሕ። ናቱ ስፍሕ ዝበለ ተመክሮታት እውን ዝያዳ ምሳና ኮይኑ ይህን ምሂን ክብል፣ ከምቲ ሓፍትና ዝበለቶ ስናር ዘይኮነስ ዘተ ናይ ሓውና ክንብል። እወ፣ ዘተ፣ ኣይ ቲንክ ሞር ክስታይ ይህቦም፣ ሞር ከምዚ ኣብ ባይቶ ናይ ህዝቢ ከም ዘለኻ ገይሩ ክስታይ ይገብረካ እዩ፣ ጽቡቕ እዩ። ዘተ፣ ሓፍትና ተመሊሳ ኣላ ዶ ጎብለል ምልክት ትርኢ ኣለኹም? እወ፣ እወ፣ ምልክት ሂባትንላ። ዜብራ ኣለኻ ተኾንካ፣ ኣለኻ ዜብራ፣ ብዝተኻእለ ሓተቲ ጽሙቕ ሕጽር ኣቢልና ቬሪ ሻርፕ ጌርና ነቕርቦ ንሓታትና እውን። እወ፣ ኦኬ፣ ጎ ኦን ዜብራ። ኦኬ፣ ታንክ ዩ። ናተይ ሰላም መጀመርታ እሞ፣ ናተይ ሕቶ ክልተ እየን። በታ ቀዳመይቲ ክጅምር። ኤርትራውነትን ሃገራውነትን እዚአን ከመይ እየን? ከመይሲ ማለት እንታይ ክብል ደልየ? ማለት ሰላም ደሓን ዲኻ እንተልካዮ ንሓደ ሰብ ሃገራዊ ድኻ ይብለካ። ምኽንያቱ ብቋንቋኻ እዩ ዝዛረብ ዘሎ። ሰላም ደሓን ዲኻ እንተልካዮ ሰላም ሃገራዊ ድኻ ይብለካ። ሕጂ ወይ ከዓ ኤርትራዊ ድኻ ይብለካ። ሕጂ ኤርትራውነትን ሃገራውነትን ኣብዚኣ እንታይ እያ? ጽቡቕ ጌርክ እንታይ እያ? ጽብቕቲ እያ። ምኽንያቱ ክበርሃለይ ስለ ዝደለኹ እየ። ኣብታ ካልኣይቲ፣ ኦኬ፣ ኣብ ቃልሲ ንናጽነት ባይ ሁክ ኦር ክሩክ እቲ ናጽነት መጺኡ። ከምዚ ትብልዮ ግን፣ ጽናሕከ ብዙሓት እውን ይረኣዩ። ታሪኽና ኣይተመራስሑልና፣ ኣይትተንክፉልና። ኩሉ ግዜ ድዩ እንዳነኣደካ ክኸይድ ሰብ? ማለትሲ እንታይ ክብል ደልየ፣ ኩሉ ግዜ ገድሊ ይኮነንሲ ሓዳር ከመን ሓርጎጽጎጽ ኣለዎ። ስለዚ እንታይ ኢና ክንተክል ንጎይ ዘለና? እሞ ኸዓ ብፍትሒ እንድሕሪ ኮይኑ ንኸመይ ዓይነት እዩ ዝፍቀዶ? እታ ፍትሒ ትበሃል፣ ኣነ ደልያ ዘለኹ፣ እታ ፍትሒ ትበሃል ክሳብ ኣበይ እያ ትዝርጋሕ? ክሳብ ኣበይ እያ ክትቕየድ? ንኣብነት ኣብርህ ከብለልኪ ብኣ ሕፅር ክተብልያ ክትጥዕመኪ መሰሉ እዩ ዝብል እንተሎ ፍትሒ ተጠቂሙ ትግራይ ትግርኚ እንተኢሉካ ንኣብነት እዚኣ ኣይትኸውንን እያ እንድዒ ኣነ ኣይሪኣን። ክሕግዘካ ሕጂ ዜብራ ሓወይ ክሕግዘካ ዶ? እወ፣ ኣዎ፣ ደሓን ሓግዘኒ። እታ ቀዳመይቲ ሕቶ ንጽርቲ እያ ዘላ። ሕጂ እታ ካልኣይቲ ሕቶ እታ ካልኣይቲ ሪጋ ሒዝካ ምጻእ ከም ገለ ሕሰበላ እሞ መታን ንዓኻ እውን ክትንጽረልካ እታ ሕቶ። ንዓኻ እውን እታ ሕቶ ኖ፣ ኣነ ከብርሃ፣ ደሓን ኣብኡ ከለኹ ከብርሃ ደለ። እታ ካልኣይቲ እንታይ ክብል ደልየ መስለካ? ሕራይ፣ ሕራይ። ንጽርቲ እያ ደሓን። እንድሕሪ በቲ ሓደ ኣነሲ ቁኑዕ እየ ዘለኹ፣ ብዙሕ ኣይትጉድእኒ ቁስለይ ትብል እንድሕሪ ኮንካ፣ ክሳብ ኣበይ ኢኻ ተፍቅደሉ፣ ክሳብ ኣበይ ዝርግሐ ናቱ ተፍቅደሉ። እሞ ኸዓ ዓወት ንደሊ ኢና፣ ዲስፕሌስመንት ኢና ንደሊ ዘለና። ምኽንያቱ ወፅዓ ኣለና፣ ንወፅዓ ኸዓ በቋራጭ ኢኻ ክትገጥሞ ዘለካ እምበር ብኮለል ኣይኮንካን። ስለዚ ኮለል ዘብለካ ዘሎ ሓደ ካብቲ ምኽንያት እዩ። ትቐትል ነርካ ኢኻ እንተኢሉካ፣ ኣይቀትል ነይረ ኣይበልካን። እወ ይቐትል ነይረ እየ፣ ኩነታት ገዲዱኒ ትብል ኣለኻ። ኩነታት ገዲዱካ ንጹሃት ኣጥፊእኻ ኢኻ። ሕጂ ንጹሃት ክተጥፍእ ከለኻ ንስኻ ከዓ ኣብ መጨረሻ ተጠሊምካ ኣለኻ። ሕጂ ንርኣዮ። ናበይ ወስደካ ኣሎ እዚ ጉዳይ እዚ? እዞም ሰባት እዚኦም ከምዚ ኢሎም እንተተዛረቡ ገብረ ሓወይ፣ እታ ሕቶ ኣነፅር ኣብላኻ እታ ሕቶ እሞ ኣብዚ ምቕታል ገለመለ የለን። እታ መልእኽቲ፣ እታ ሕቶ ካብ ፀሓይ ኣቐልጥፍ ኢልካ በላ ኢለካ። እታ ሕቶ ቁሩብ ሕፅር ኣቢልካ። ኦኬ። ብኸመይ ኢና ፍትሒ ንደልዮ ዘለና? ብኸመይ ፍትሒ ንደሊ? ብኸመይ ገዛ ክንኣቱ ንደሊ? ታንክ ዩ። ይቐኒለይ። ክትመኽረካ ውዒላ፣ እዚ ኩሉ ክትገልፀልካ ውዒላ ስኢልካ ኣይትሓስብን። ዘይከውን ሕቶ፣ ጋርበጅ ዝኾነ ሕቶ ትሓትት፣ ኮሜንት ትገብር። ማይ ጋድ። ኦኬ፣ ኤደን ክብርቲ ሓፍቲ፣ ስጋብ ሓይሊ መንእሰይ ዝመፅእ፣ መፂኻ ሓይሊ መንእሰይ። ኦኬ፣ ሶሪ። ሶሪ። ሕቶስ ደሓን ተፀሚመ፣ ዋላ ክሕዛ ኣይከኣልኩን። እታ ካልኣይቲ ሕቶ ግን ክፅመማ ዘይከኣልኩ ኮምፒውተር እያ ነይራ ፅኒ። በጃኹም ብዝተኸኣለሲ ሕቶኹም ዋላ ፅሒፍኩሞ ፅንሑ እንዶ ክቡራት ኣሕዋት፣ ክንረዳዳእ መታን። ሓደ ሓደ ግዜ ሕቶ ኣብ ምቕራብ ቀሊል ኣይኮነን። ናይ ብሓቂ ክንዛረብ እሞ ኣብ ከምዚ ባይቶ ናይ ህዝቢ ቀሪብካ ሕቶ ከተቕርብ ቀሊል ኣይኮነን። ብዝተኸኣለ ግን ነቲ ሕቶ ፅሒፍናዮ ተፀኒሕና ሓጋዚ ክኾን ይኽእል እዩ። ንዓና ሓጋዚ እዩ፣ ንሰማዓ ከማን ንፁር ይኾነሉ ማለት እዩ፣ ነቲ ሓታቲ ከማን ንፅረሉ። ሕጂ ሲ ቀላል ስራሕ እታ ክንሓዚ ሪጋ ክንሕዝ ከለና ንፅሕፋ ወረቐት ሲምፕል። ሪጋና ክትበፅሕ ከላ ሽዑ እታ ሕቶ ኦልሬዲ ተመዝጊባ እያ ዘላ። ክንቅፅል ኢና። ሓፍትና እንድሕር ሰሚዓትካ እታ ካልኣይቲ ኣነ ከማን ኣይተኸታተልክዋን ኣውፂኣትኒ ፀኒሓ፣ ዋላ ክሕዛ ተፈተንኩ። እታ ቀዳመይቲ ግን ሒዘያ ኣለኹ። ጋሻና ማይክ ንዓኺ፣ ኤደን ኣላ እንተኾይና ምሳይ ጥራሕ ኣውፂኣታ ከይትኸውን ንጋሻና ኮምፒውተር። ምሳይ ንጋሻና ከማን ኣውፂኣታ። ሕቶ ዋላ ካብቲ ሩም እዩ ተውፃና ዘሎ። ኣላ፣ ኦኬ፣ ጎኦን ክብርቲ ጋሻ። ሰላም፣ ሰላም። ኣለኹም ዶ? ሰምዑኒ ኣለኹም? ኣለኺ፣ እወ፣ ኣለኺ ክብርቲ ጋሻ። ኦኬ፣ ሕራይ። እታ ቀዳመይቲ ሕቶኡ ሓደ ሰብሲ ከምዚ ወዲ ሃገርካ ተኾይኑስ ሃገር ኣይኮነን ዓይነት እያ እታ ሕቶ መስለኒ። ሓደ ኤርትራዊ ሲ ናይ ግን ሃገራዊ ኣይኮነን ድዩ እያ ኮይና ተሰሚዓት። እታ ሕቶ ቀላል እያ ነይራ፣ ግን እታ ካልኣይቲ ሕቶ ቁሩብ ንውሕ ስለ ዝበለት ክስታይ ኮይነ መስለኒ፣ ዘንጊዐያ ከይከውን። ከምዛ ዝበልክዋ እንተኾይና ግን እታ ሕቶኡ ኣብታ መሬት ኤርትራ ማለት ናታ ዜጋ፣ ወድታ መሬት ዝኾነ፣ ወዲ ኤርትራ ዝኾነ ዜጋ እዩ። ኤርትራውነት ዜግኡ እዩ። እታ ሃገራውነት ወይ ኤርትራ ሃገራውነት ንብሎ ዘለና ካልእ ደረጃ እዩ ካብኡ። እሱ ምስቲ ደረጃ ንቕሓትን፣ ያ፣ ብሓፈሽኡ ምስ ደረጃ ንቕሓት ናይቲ ዜጋ ዝተኣሳሰር ጉዳይ ኮይኑ፣ ምኹስኳስ እውን ዘድልዮ፣ ምምዕባል ዘድልዮ፣ ነቒሕካ ምስራሕ ዘድልዮ ጉዳይ እዩ እሱ ማለት እዩ። እቲ ሃገራውነት ንብሎ ዘለና ዜጋ ግን፣ ዜጋ ሕጂ ኢሳያስ ሃገራዊ ኣይኮነን ኢልና ነርና ቀዲምና፣ ዜጋ ኣይኮነን ግን ኣይበልናን። ዋላ ናይ ኢትዮጵያ ትውልዲ ይሃልዎ ደኣ እምበር እዚ ሰብ እዚ ኤርትራዊ ኣይኮነን ክንብል ኣይንኽእልን ኢና። ናይ ኢትዮጵያ ትውልዲ ዘለዎ ግን ኤርትራዊ ዝኾነ ዘይሃገራዊ ክንብሎ ንኽእል ኢና። ብሓፂሩ እዚኣ እንድሕር መሊሳትልካ ነታ ሕቶኻ፣ እዚኣ እየ ክብል ዝኽእል ማለት እዩ። ምስኡ ተኣሳሲሩ ምናልባት ዜጋዊ መሰል ክህሉ ክእል፣ ግቡእ ከዓ ክህሉ ክእል ዜጋዊ። ሃገራዊ ተኮይንካ ግን ብንቕሓት ትስከሞ ሓላፍነት ዳ እዩ ዘለካ እምበር መሰል የብልካን። ነቲ ህዝብን ነቲ ሃገርን ንምስራሕ ንምግልጋል እዩ እምበር ካልእ ሲ ሃገራዊ ብምዃንካ ትረኽቦ ረብሓ ሕልናዊ ዕግበት ዘይኮይኑ ካልእ የለን እየ ክብል ዝኽእል ማለት እዩ ኣብዚኣ ጉዳይ። እታ ካልኣይቲ ሕቶ ግን ከመይ መስለካ ክምልሳ ክፍትን ዶ ዋላስ ካልኦት ክንቅበል? ንስኺ ከም ንዓኺ ክትሰግርያ እንድሕር ደሊኺ፣ ፍቓደኛ እንድሕር ኮንኪ ክትሰግርያ ትኽእሊ ኢኺ። It's up to you always። ንስኺ ኢኺ ዋና ገዛ። እወ፣ ሕጂ እንታይ እዩ እሱ፣ እቲ መሰል ናይቲ ሰብ ሲ ስጋብ ኣበይ እዩ ዝኸይድ? ንሕናስ መሰልና ተገፊፍና እንዳበልና ሲ ንኻልኦት ከ ከመይ ኣቢልና ኢና መሰሎም ወይ ምርጭኦም ንኽልክል ዓይነት እያ ኮይና ተሰሚዓትኒ። ንኣብነት ከምዚ ንሕና ሃገራውያን ኢና፣ ኤርትራ ክትህሉ ኣለዋ ንዘለኣለም፣ ህዝብና ሃገርና ንብል ኣለና። ግን ካልኦት ከዓ ነቲ ብረታዊ፣ ነቲ ታሪክ ናይ ህዝቢ ኤርትራ ከቋሽሹን፣ ንሕና ኤርትራውያን፣ ኤርትራ ትበሃል ሃገር የላን፣ ኤርትራ ናይ ብሄረ ትግርኛን ናይ ተኸተልቲ ሃይማኖት ዝኾኑ ሓደ ብሄር እያ ዝብሉ ኸ መሰሎም ዶ ኣይኮነን ዓይነት እያ ኮይና ተሰሚዓት ነታ ሕቶ ዘይተጋግየ። ነዚኣ ሕቶ ኣነ ሕጂ እንታይ ክብላ ዝኽእል? መሰልካ መሰልካ እዩ። ንኻልኦት መሰል፣ ሓደ መሰል መሰል ዝኸውን መሰል ናልኦት ዘይጥሕስ ምስ ዝኸውን እዩ። እዚ ከምዚ ዓይነት ንኻልኦት ብሄራትን ንኻልኦት ተኸተልቲ ሃይማኖት ካልኦት ሃይማኖታትን ብሕማቕ፣ I mean, like, ብምፅራፍ ጥራሕ ዘይኮነ፣ ምፅራፍ ጥራሕ ኣይኮነን እኮ። እዚ እኮ ከምዚ ክንሰርሕ ኢና፣ ከምዚ ክንብል ኢና፣ ከምዚ ክንከውን ኢና፣ ከምዚ ክንገብሮም ኢና ዓይነት ሕማቕ ነገራት ሲ ዝዝረበሉ ዓይነት፣ ኣብ ከምኡ ዓይነት ኩነታት እንድሕር በፂሑ ግን እዚ መሰሉ እዩ ክትብል እውን ኣይትኽእልን ኢኻ። ከም ሓደ ኣሸባሪ ጉጅለ ክትሪኦ ትኽእል ኢኻ፣ ከምዚ ዓይነት ጉጅለ። ምኽንያቱ እዚ ሰብ እዚ ሓድነት ዜጋታት፣ ሓድነት ሃገራውያን ኣብ ምፍንጣሕ፣ ህዝቢ ናብ ዝኸፍአ ዓዘቕቲ ንምሽማም ዝሰርሕ ዘሎ፣ ንዜጋታት እውን እንታይ የፈራርሕ እዩ ዘሎ። ተረዲእካ? እዚ ከዓነ ንዝኾነ ይኹን ካልእ ኤርትራዊ ቅቡል ክኸውን ዝኽእል ነገር ኣይኮነን። እዚ ሕጂ ብኣግኣዝያን ኢሉ እምበር ዋላ ብተኸተልቲ ሃይማኖት ምስልምና ከምኡ ዓይነት ነገር እንተሃልዩ እውን ከምኡ ማለት እዩ። ሕጂ ንስኻ እንታይ ኢኻ ክትብል ትኽእል? ኣነ ብውልቀይ ኢትዮጵያዊ እየ ክኸውን ዝደሊ ወይ ትግራዋይ እየ፣ ኣነ ናብ ትግራይ ክኸይድ እየ ዝደሊ ተልካ ክትከይድ ትኽእል ኢኻ። ኣብዚ ዋላ ሓደ ጠጠው ከብለካ ዝኽእል ሰብ የለን። ብሄረ ትግርኛ ናይ ሃገረ ኤርትራ ግን ምስ ተጋሩ ሓዊሱ ሓደ ሃገር ክኸውን እዩ ትብል እንድሕር ኣለኻ ግን ሃገራዊ ኣንጻርካ ጠጠው ኢሉ ክምክቶ ኣለዎ። ዳሕራይ ድማ ሓደ ክእምን ዝኽእል እምነት ስለ ዘይብልካ፣ ከመይ ማለት እየ፣ እሳሲ ነቲ ታሪክ ህዝቢ ኤርትራ ብዘይ ምቁሻሽ፣ ንሰማእቲ ብዘይ ምፅራፍ፣ ወይ ብኣንጻሩ ድማ እዚ ህዝባዊ ግንባር ዝበሃል ውድብ ናይ ብሄረ ትግርኛ እትያ ነይሩ ኢልካ ፈፂሙ ካብ ሓቂ ዝረሓቐ ኣምፂኻ ብምዝራብ፣ እቕሬታ ኣሕዋት፣ ንእሽተይ ክስታይ ኮይና ንፀኒሓ። ሕጂ ከምኡ ብምግባር ነቲ ናትካ ኣጀንዳ ንቕድሚት ኣብ ምድፋእ እንድሕር ትንቀሳቐስ ኣለኻ ኮይንካ መሰል ካልኦት ዜጋታት ኢኻ ትገፍፍ ዘለኻ ማለት እዩ። እስኻ ሕጂ ከምቲ ዝበልክዎ እንድሕር ደሊኻ ናብ ኢትዮጵያ ከይድካ ሃገርካ ክትቅይር ትኽእል ኢኻ። እቲ ህዝብን እቲ ኤርትራዊ ዝበሃል ህዝብን እታ ኤርትራ ትብል ሃገርን ግን እስኻ ስለ ዘይተሰማማዓካ ጥራሕ ክቕየር ኣይክእልን እዩ። እቲ ናቱ ክውንነት ዝተዓፅወ መብ እዩ ማለት እዩ። ኤርትራዊ እወ ንናፅነት ኢሉ ምስ ኣድመፀ ካልእ ኩሉ ሓንቲ ካብ 100 እውን ትኸውን ናይ ምዕዋት ዕድል የብሉን ማለት እዩ። ንሕና ሓድነትና ደልዲልና ምስ ነብስና ተዓሪቕና ክሳብ ዝተንቀሳቐስና ህዝባዊ ግንባር ወይ ዝኾነ ካልእ ውድብ ተጋድሎ ሓርነት ኤርትራ እውን ይኹን ገበናት ይፍፅሙ ስለ ዝነበሩ ብእኡ ተቐይምካ እንድሕር ከምዚ ኣነ ኤርትራ ዝበሃል ሃገር ክትህሉ ኣይደሊን እንድሕር ትብል ኣለኻ፣ እዚ ካልእ ነገር እዩ። ገበን ሙሉ የፀመን። መጀመርያ ነገር እቲ ታሪክ ብረታዊ ተጋድሎ ናይ ታሪክ ሰብ ሞያ እዮም ከፅንዕዎ ዘለዎም። ውልቀ ሰባት ንኣብነት ተስፋይ ተምንዎ ይኹን የማነ ገብረ ገርግሽ እቲ እሶም ዘዘንትውዎ ካብ ውሱን ናቶም ክርእይዎ ዝኽእሉ ወይ ክምክርዎ ዝኸኣሉ ተበጊሶም ዘዘንተውዎ እዩ። እሶም ናቶም ተመክሮ እዮም ምስ ሰባት ዝካፈሉ ነይሮም ደኣ እምበር ናይ ሓደ ታሪክ ናይ ህዝቢ ታሪክ ወኪሎም ታሪክ ከዘንትዉ ኣይክእሉን እዮም። ምክንያቱ እቲ ነቲ ዓብ ስእሊ ናይ ድሩትነት ከምኡ ክገብሩ ዕድል ስለ ዘይህቦም ማለት እዩ። እቲ ታሪክ መጀመርያ ብታሪካውያን ብናይ ታሪክ ተመራመርቲ ማለት እየ ክፅናዕን ክስነድን ኣለዎ። ፀግዒ ዘይብሎም ኤርትራውያን ዘይኮኑ ክኾኑ ይኽእሉ እዮም፣ ግን እቲ ታሪክ ከም ታሪክ ክፅናዕን ክስነድን ኣለዎ። ንሕና ከዓ ሽዑ ካብኡ ተበጊስና እዚ ነይሩ እዚ ኣይነበረን ኢልና ክንዛረብ ንኽእል። ሕጂ ግን ካብ ተስፋይ ተምንዎ ዝበሎ ተበጊስካ ኣብ መደምደምታ ምብፃሕ ማለት ካልእ ነገር እዩ ዝኸውን። ኣነ ሕጂ እንታይ ይብል ኣለኹን ኣብ ግዜ ኣብ ብረታዊ ቃልሲ ሕማቕ ነገራት ኣየጋጠመን ኣይብልን እየ ዘለኹ። ብጣዕሚ ሕማቕ ብዙሕ ነገራት ኣጋጢሙ ክኸውን ይኽእል እዩ፣ ኩልና ንፈልጦ ኢና። እዚ ግን ስለ ዝተፈጸመ ጥራሕ ወይ ነቲ መስዋእቲ ዝኸፈልካሉ ታሪክ ናተይ ኣይኮነን ክትብል ዝደፋፍእ ነገር ድዩ ናብ ዝብል ሕቶ እዩ ዘምፅኣካ ማለት እዩ። ሕጊ ኣይነበረን፣ መምርሒ ኣይነበረን። ከምኡ ዝነበረ ምናልባት ናብዚ ሕጂ በፂሕና ዘለና ደረጃ በፂሕና ኣለና። ግን ሕጂ ኸ ንምድሓን ንምትሳእ እንታይ ኢና ክንገብር ዘለና ኢልና ከዓ ክንሓስብ ንኽእል ኢና። እዚ ግን ንተወላዲ ካልኦት ብሄራትን ሃይማኖትን ምንኣኣስን ንዕኦም ብዛዕባኦም ሕማቕ ብምዝራብን ሕማቕ ብምሕሳብን ታሪኽካ ብምኽሓድን ክመፅእ ይኽእል ኢለ ኣይሓስብን እየ ኣነ። ሕቶኻ መሊሰልካ ክኸውን ተስፋ ገብር። ታንክ ዩ ክብርቲ ቢዋይ። ሰላም ሰላም ደቂ ኤረ፣ መጀመርያ ንኩላኩም ከምኡ ኸ ክብርቲ ሓፍትና ኤደን ብጣዕሚ ከመስግነኪ ፈቱ። ካብ መዓሙቕ ልበይ ትስብዮ ዝኺ ወይ ካብ መዓሙቕ ልበይ ዓንቶይ ማለት እዩ። ጓል ኣንስተይቲ ስለ ዝኾንኩ ኢልክ ነበርኩም ኢልክሞ ቁሩብ ኣነ ካልኣይ ሕቶ ዘላ ነታ ነገር እየ ክብል ጓል ኣንስተይቲ ኮንክ ጥራይ ዘይኮንክ እዚ ምስጋና ትወሃብዮ ዘለኻ ናይ ብሓቂ ጽቡቕ ጽቡቕ ኣስተምህሮ ትብለኺ ናይ ብሓቂ ሓደ ኣካል ኤርትራዊት ኢኺ። ኤርትራውያን ከዓ ኣብ ዓለም ፍሉጣት እየን፣ ቅያ ሰሪሐን እየን። ናይ ብሓቂ ኣብ ሙሉእ ኣፍሪቃ ኣብ ሙሉእ ዓለም ከድካ ከም ኤርትራውያን ደቂ ዳርጋ ኣይተራእየን። ኣብታ ሕቶ ትደሊ እዚ ፒስ ፕሮሰስ ኣብ መንጎ ኤርትራን ኢትዮጵያን ዝኸይድ ዘሎ ሲ ከም ኤደን ከመይ ትርእዮ? ከም ኤርትራውያን እንታይ ኣብ መጫ እዚ ቦርደር ፕሮሰስ እዚ ናይ ቦርደር ዲማርኬሽን ኣብ ተግባር ክውዕል ኢልክ ዶ ትኣምኒ ኤደን ሓፍተይ? የቐንየለይ። ኣነ ኣብዚ ናይ ኣብ ሰነ ዝጀመረ ናይ ዶክተር ኣብይን ናይ ኢሳያስ ኣፈወርቅን በቃ ኩሉ ተወዲኡ እዩ፣ ሰላም ኮይኑ እዩ ኢሉ ዝጀመረ ዳስ ናይ ርክባት ዶ ክንብሎ ንኽእል? ካብ ሓምለ ኣትሒዘ ሓንቲ ኣብ ፌስቡክ ዝፀሓፍክዋ ነገር ነይራ። ኤርትራውያን ቀደም ራእሲ ቀደም ግዜ ተዓንቶ ኣልዒለዮ ዝነበርኩ ኣብነት ማለት እዩ። ራእሲ ኣሉላ ንራእሲ ወልደ ሚካኤል ምሒሉ ጥሒሉ ከም ዘጥፍኦ ሕጂ ከዓኒ ካብ ከምኡ ዓይነት ሓደጋ ክንጥንቀቕ ኣለና። ሕጂ ግን ናይዚ ዘመን እዚ ራእሲ ኣሉላ ምናልባት ዶክተር ዘይኮነ እቲ ንዓና መሲሉ ኣብ መንጎና ዝፀንሐ ኢሳያስ ኣፈወርቂ እዩ ዝኸውን ኢለ ነይረ ማለት እዩ። ሕጂ ይሪኦ ከም ዘለኹ ኣብ ባይታ ከዓኒ እቲ ሓቂ እሱ እዩ። ካልእ ብዘየከራኽር ዶ ብዘየዋላውል መንገዲ ሲ እቲ ሓቂ ንሱ እዩ ኮይኑ ንርኢ። ሕጂ ስምምዓት እቲ ርክባት ተጀሚሩ ሽዑ ንሽዑ እዩ በቃ ሃታ ሃታ ኢልካ ሓደ ናብቲ ኸይድ፣ እቲ ሓደ ናብቲ ኸይድ፣ እቲ ሓደ ናብቲ ስዋኣ ከም ዝጠዓመላ ሰበይቲ ኔው ነጆ ምባልን ምድኻርን ዘረባን መደረን ኣብ ፀፅባሕ ርክባትን ርኢና ማለት እዩ። ሕጂ እቲ መጀመርያ ነበሮ ነገር እንታይ እዩ? እቲ ህዝቢ ብዛዕባ ምንታይ እዩ ውዕላት ዝፈራረም ዘሎ ክፈልጥ ክኽእል ነይሩ። መጀመርያ እውን ከማኽር ዝነበሮ ባይቶ ኣኼባ ተገይሩ ምስ ባይቶ ክማኸር ነይርዎ። ምክንያቱ እቲ ባይቶ ከም ላዕለዋይ ሕጋዊ ኣካል መጠን ብመሰረት እቲ ቅዋም ዋላ ዘይተተግበረ እንተኾነ ንዕኦም ከየማኸረ ዝኾነ ዓይነት ስጉምቲ ክወስድ ኣይነበሮን፣ ግን ገይርዎ። ሕራይ ብድሕሪኡ ንህዝቢ ዝሓበሮ ነገር ኣይነበረን ክሳብ ለይቲ ሎሚ ማለት እዩ። ካብኡ ቀፂልካ ከዓኒ እቲ ዶብ ዘይ ቅድመ ኩነት ዶብ እቲ ናይ ኣልጀር ስምምዕ ክትግበር ፍቓደኛታት ኢና ኣብ ዝተባሃለሉ ብወገን ኢትዮጵያ ከዓኒ ብኣና ብዚ ውልቀ መላኺ ኢሳያስ ንሕና ኣብዚ ግዜ እዚ ንምርግጋእ ኢትዮጵያ እዩ ዘገድሰና ክብል ከዓ መሊሱ ማለት እዩ። ሕጂ እቲ ዝረኣናዮ ነገር እንታይ እዩ? እቲ ፀገም ኮይኑ ወይ ብምኽንያት እውን ደረጃ ኩናት ተኣዊጁ ኤርትራውያን መንእሰያት ክሃልቁ ዝገበረ ናይ ከይደ ከለኻ ሸፊንካ ሸፋፊንካ ሰላም ሰላም ኮይኑ ርኢና ብቀደሙ እውን ዝኸሰርናዮ የብልን። ዝኸሰር ኢትዮጵያ ከዓኒ ጥራሕ ብቑዕ መራሒ ረኺባ ተባሂልካ ክንደይ ኣፍ ልብኻ ምህራምን ወደኽደኽን ርኢና ማለት እዩ። ህዝቢ ኤርትራ ግን ካብዚ ነገር እዚ እንታይ እዩ ረቢሑ እንድሕር ኢልካ፣ ዋ ህዝቢ ኤርትራ ደኣ እሞ እንታይ ረቢሑ? እቲ መግዛእቲ መልክዑ ቀይሩ፣ ምናልባት እቲ ዝነበሮ ስግኣት መሊሱ ወሲኹ። ምክንያቱ እቲ ናይ ኢትዮጵያ መግዛእቲ ቅድሚ ሕጂ ንፈልጦ እንዲና ብዓመፅን ብጎነፅን። ሕጂ ከዓኒ ስጋብ ዝብኢ ስጋብ ዝደልዎ ይሕንክስ እንድዩ ስጋብ ዝጥዕሞም ምናልባት ፍቕሪ ንሕና ንፈትወኩም ኢና ንሕና ከምዚ ኢና እንዳበልካ ዓሰብ ከምዚ ተደሚርና ኢና እንዳበልካ ነቲ ህዝቢ ኣደናጊርካ ብዘረባ ተመሊስካ ክትገዝኦ ምፍታን ብኡ ዝሓደሮ ስግኣት ተዘይኮይኑ ኣነ ካልእ ዝረብሖ ነገር ኣሎ ኢለ ኣይሓስብን እየ። ተረባሒ ነይሩ ተዝኸውን እቲ ዶብ ምስ ፈረሰ ብዘይ ሕጋዊ ብዘይ ሃንደበት እዩ ፈሪሱ። ልክዕ እቲ ህዝብስ ከም ውሕጅ እዩ ናብቲ ሓደ ገፁ ውሒዙ ኖ። ሕጂ እቲ ህዝቢ ካብቲ ሰላም ተስፋ ነይርዎ ተዝኸውን ክፀንሕ ምተገደደ ነይሩ። ግን ኣብቲ ስርዓት ዝኾነ ዓይነት እምነት ስለ ዘይብሉ ብቐንዱ ካብቲ ሃገር ክወፅእ እዩ ተዳፋፊኡ ማለት እዩ። ሕጂ ብጣዕሚ ኣብ ኣተሓሳቢ ኩነታት እዩ ወዲቑ። ዋላ እቲ ህዝቢ እውን ብደረጃ ነባብሮ እውን እንተረኣኻ ማለት እዩ። ሕጂ ይነግረካ እዩ ካብኡ ብቴሌፎን ገለ ትረኽ ሰባት እዋ ገሊኡስ ማለት እቲ ከምዚ ዓይነት ኣስቤዛ ከምዚ ኮይኑ ገለ ይብለካ ማለት እዩ። ካብኡ ሓሊፉ ተሪፉ ግን እቲ ዕብለላ ንሕና ንሰግኦ ዝነበርና ዕብለላ ዜጋ ዓዲ ገዲፉ ኣብ ዝወፀሉ ሃገር ብኢትዮጵያውያን ተጎቢኣ እዩ ዝነብር ዘሎ ማለት እዩ። ናይ ዝኾነ ይኹን ካልእ ነገር ተረባሒ ኣይኮነን ብዘይካ ናይ ፍርሒ ናይ ስግኣትን ናይ እቲ ጥልመት ከዓ ሕጂ ጎሊሑ ተራእይዎ። እቲ መስዋእቲ ናይ ደቁ ብሰንኪ መስዋእቲ ደቁ ዝመፀት ሃገር ዝመፀ ናፅነትን መፃወቲ ኮይኑ ምርኣዩ ከዓኒ ብጣዕሚ ክስታይ ገይርዎ ማለት እዩ። ሕጂ I hope ሕቶኻ መሊሰልካ ክኸውን ተስፋ ገብር። እወ መሊስክሉ፣ ግን ሓንቲ ከዓ ኣላ ድሒሩ ድሒራ ሒዝዋ ነይሩ ሲ ብመስኮት ሃዲማ መስለኒ። ሕጂ ግን መፅያ ኢሉ ገለ ሒዘያ ኣለኹ። ዋይስ ኣለኻ ዲኻ? ኣብኣ ከላ መፅያ ከላ ክበካ ዓድል ከይከደት ከላ። ታንክስ ሓይሊ መንእሰይ። ክልተ ሕተት ኣይመሰለንን፣ ግን እታ ሓንቲ ሾርት እያ። ኤደን ሓፍተይ፣ ኣብ ሕስኽስ ከም መጠን ጆርናሊስት ኣብ ዓለም ሓደ ሃገር ሲ ኣብ ካልእ ሃገር ንዓኻ ሓላፍነት ኣሰኪመካ ወይ ካብ ሕጂ ነጆ እስኻ መራሒና ትብል ኣብ ታሪክ ከምኡ ኣንቢብክ ትፈልጢ? ኤደን ሓፍተይ፣ ከምኡ ዝብል ኣብ ታሪክ ኣንቢብክ ገለ ትፈልጢ? ኣይተሓዘለይ ደኣ እምበር እዚኣ ሰሚዐያን ርእየያን ኣይፈልጥን እየ። ኣብ ዜና ኣይሰማዕክዋን፣ ኣብ መፅሓፍ ኣየንበብክዋን፣ ዋላ ልቢ ወለድ እውን ተፃሒፉ ኣየንበብኩን። ሃገር መጀመርያ ህዝቢ ዘይ ባዕሉ ጥራሕ በይኑ ንነብሱ ከም መራሒ ሃገር ዝፈልጥ ሓደ ሰብ 20 ዓመት ምስ ብኩናት ተሳቢቡ ሰላም ተሳኢንዎ ኣብ ዝነበረ ዓዲ ከይዱ ክንድኡ ዓይነት ኣሽካዕላልን ፈኮስኮስን መራሒ ሃገር ክገብሮ ዝኽእል ነገር ኣይኮነን። እዚ ሕጂ ኢሳያስ ብቑዕ መራሒ ከም ዘይኮነ ዘርእየካ ሓደ ነገር እዩ። ደሓር ግን እንታይ እዩ ምናልባት ኣብ ግምት ክነእትዎ ዘለና ነገር፣ እዚ ዶክተር ኣብይ ከም ነቢ ኣምሲልካ ንምርኣይ ዝግበር ፈተነታት ኣነ ኣይቅበሎን እየ ወገነይ። እሱ ሃንዳሲ ናይዚ ናይ ሰላም ስምምዓት ኮይኑ ኣይስምዓንን እዩ። ኣነ ልዕሊ ሓያላን ሃገራት ስለ ዝደለያ ፀቕጥን ንክልቲኦም ተራኺቦም ሰላም ክገብሩ ከም ወይ ብዝገበራሎም ግንዖ ናይ ገንዘብ ይኹን ካልእ ወይ ከዓኒ ንኢሳያስ እዚ ካብ ዓዲ ሓሎ ንክወፅእ ከም ካብታ ተሓቢእላ ዝነበረ በዓቲ ንክወፅእ ከም ዓብዪ ክስታይ ተራእዩ ክኸውን ይኽእል እዩ። በቲ ናይ ኢትዮጵያ ወገን ግን ከምኡ ዓይነት ብገንዘብን ገለን ጌርካ ንክልቲኦም ተራኺቦም ሰላም ንክገብሩ ዝተገብረ ፀቕጢ ወይ ዝኾነ ህያብ ነይሩ ኢለ ዝሓስብ እምበር ናይ ዶክተር ኣብይ ስራሕ እዩ ኢለ ኣይሓስብን እየ። ከምታ ዝበልኩኻ ግን እዚኣ ኢሳያስ ዝሰርሓ እታ ስልጣን ሂበካ ኣለኹ ንስኻ እንተሃሊኻ ደኣ ቅሱን እየ ሲ ኤርትራ ሲ ያኢ ውላዱ ኮይናስ ካልእ ከዓኒ ዝዕቅባን ዝሓልየላን ዘየለ ኮይኑስ ተሰኪፉ ከዓ ብኤርትራን ብህዝቢ ኤርትራን ሲ ንሓላፊ መንገዲ ንበላዒ ክበና ማለት እዩ። እዚ ሕጂ ብጣዕሚ ዘነውርን ዘስካሕክሕን ነገር እዩ ኣነ ብዓይነይ ብኣይ ወገን ክሪኦ ከለኹ። ታንኪዩ ታንኪዩ ክብርቲ ጋሻና። ክትፅፋ ግን ኣብ ዓራት ዘዝወደቑ ሕጂ ክመፁና እንድዮም፣ ምሳይ ኮንኪ ክትፅመሚ። ከምኡ እዮም ገብሩ ንኩሉ ሻዕ፣ ካብ ዓራቶም ምስ ወደቑ ዝመፁ ኣለዉ። እወ እንታይ እሞ ክንገብር፣ ኣብኡ ከለኹ ንእግሪ መገደይ መታን ክትለማመዲ ምሳይ ኮንኪ ኢለ ኣሎ ዝገብሩኒ። ደሓር ግን ክሳይ ዝገብሮም ክመፁ እዮም። ግን ሕጂ ክንቅፅል ኢና። እድሪስ ባጎኒ ኣለኻ ዶ? እወ ኣለኹ። እድሪስ ባጎኒ። ኣለኹ ኣለኹ ኣለኹ። እዋ እንትኸውን ንወዲ መሓሪ ዓርከይ እንታይ መዓተካ። ኣነሲ የቐንየልና ኤደን። ኣብዚ ሓንቲ መሰረታዊትን ዓማቑን ገፋሕን ዝኾነት ነገር ብዛዕባ ሃገራውነት ዝበሃል ነገር እያ እታ ቲም ናትኪ ኣብዚ ኮይና ትስምዓኒ ማለት እዩ። ሃገራውነት ክበሃል ከሎስ ምፍታው ሃገርን ህዝብኻን እዩ፣ ምኽባር ሃገርካን ህዝብኻን እዩ፣ ተወፋይነት እዩ። ሃገራውነት ንልዕሊ ካልኦት ምስራዕ፣ ንሃገርካ ልዕሊ ካልኦት ምስራዕ እዩ ዝብል ነገር። ሃገራት ብስምሮ ኢኺ ክትገልጽዮ ትፍትን ዘለኺ። ንሕና ከም ኤርትራውያን ኤሪትሪያ ኣለና። ብቃል ኪዳን ከም ኤርትራውያን ዘቆምናዮ ኣሎ ማለት እዩ። ኣብ መግዛእቲ ሓደ ኔርና፣ ኣብ ቃልሲ ሓደ ኔርና፣ ኣንጻር ምልኪ እውን ሓደ ኢና። ኣብ ቅዋምን ፍትሕን እውን ክንኣቱ እንተኾይንና ሓደ ኢና። ነዚ ኤርትራዊ ኣብ ኤርትራ ምልካዊ ስርዓት ኣሎ። ስጋብ እዋ ካብዚ ኤርትራ ዘሎ ስርዓት ሲ ደርጊ ዝሕሸና ዝብል ስነ ኣእምሮ እናመፀ ይኸይድ ኣሎ። ብዙሓት መንእሰያት ኣብዚ ክሰምዕዮም ከለኺ እንታይ ዝኾነት ሃገር እያ ክብሉ ከለዉ ነቲ ኤርትራን ሳይኪክ ዝወቅዕ ን27 ዓመት ዝኸደ ኣሎ። ነዚ ከመይ ጌርና ንሕና ሪቨርስ ንገብሮ? እንታይ ኢና ክንገብር ዘለና? እዚኣ ሓንቲ ሕቶ እያ። እቶ ሓንቲ ወይዘር ዓልክያቶም ትሕቲ ሃገራውያን ትብል እዮም ኢልክ እዚ ዝመሃርክና ዓንተ ወይ ቁሩብ ዘይትርድዮ ይኮንክ ንስኻትኪ ንስኺ። እሶም እንታይ እዮም ዝብሉ እቶም ትሕቲ ሃገራውያን ዝበሃሉ? እንተ ብኣውራጃ፣ እንተ ብቀቢላ፣ እንተ ብገለ ዝተሰርዑ፣ ንሕና ንሃገርና ጸላእ ኣይኮናን። ኣብ ኤርትራ ዘሎ ስርዓት ላኪን እቲ ደፊኒሽን ናቱ ይፈላልየና እዩ ይብሉና ክዕልሉ ከለዉ። እዚ ብኤርትራ ዘሎ ስርዓት ምስሊ ናይ ሓፈሻዊ ምልኪ ናይ ኤርትራ ኣይኮነን። ኢኳል ኦፖርቱኒቲ ዲክታተርሺፕ ኣይኮነን ኣብ ኤርትራ ዘሎ። ኢን ሰንስ ወይ ናይ ብሄር እዩ፣ ወይ ናይ ሓደ ሃይማኖት እዩ፣ ወይ ናይ ሓደ ዞባ እዩ። ስለዚ ንሕና እንተ ብወረዳ እንተ ብቀቢላ እንተ ተቃለስና እንታይ ነውሪ ኣለዎ ዝብል ኣርጊመንት እዮም ጽዮም። ነዚ ከመይ ትርእዮ? ከመይ ትምልስዮ? የቐንየለይ፣ ወዲአ ኣለኹ። ሕራይ፣ ክቡር ሓው፣ እታ ቀዳመይቲ ሕቶኻ ነቲ ኤሪትሪያን ሳይኪክ ኢልካያ ነገር፣ ብሓፈሽኡ ኣተሓሳስባ ናይ ኣብ ሓደ ሕብረተሰብ ዝሕቆፉ ሰባት ክኸውን ይኽእል እዩ። ንኣብነት ናይ ኤርትራውያን ኣተሓሳስብኦም ከመይ እዩ ድሕር ኢልካ፣ እሱ ዓይነት ነገር ማለት እዩ። ሕጂ ግን እዚ ምናልባት ምስ ማዕበለ ከዓ ዳሕራይ ሃገራዊ ስምዒት፣ ሃገራውነት ኢልና ቆላሕታ ተዋሂብዎ ዝዓብን ዝዓሙቕን ነገር ከም ዝኾነ ይርዳእኒ ማለት እዩ። እምበር ምስ ኣተሓሳስባኻ ይሰማማዕ እየ። ግን ነዚ ብኸመይ ኢና ናብ ዝነበሮ ክንመልሶ እንድሕር ኮይኑ፣ እዚ ጻዕሪ ንቑሕ ጻዕሪ እዩ፣ ውሁድ ንቑሕ ጻዕሪ ይሓትት ማለት እዩ። ሃገራውያን እቲ ናትና ታሪኽ በቲ ዝግብኦ መንገዲ ክዝንቶ፣ ካልእ ከምዚ ኣብነታውያን ሰባት እውን ኣብ መድረኻት እንዳምጻኻ ንመንእሰያት ክጸልውሉ ዝኽእሉ ኩነታት ብምፍጣር ክኸውን ይኽእል። ብዓቢኡ ግን፣ ብዓቢኡ ሕጂ ከም ዜጋታት ቅዋማዊ ስርዓት ኣብ ዘይብሉ፣ ፋሉልነት ኣብ ዝነገሶ ኩነታት ስለ ንነብር ዘለና ማለት እዩ። እቲ ኣብ ኤርትራ ዘሎ ስርዓት ከምኡ ስለ ዝኾነ ብሰንኩ እዩ እቲ ሃገራውነት ምድኻም። ንሱ ከዓ ብስርሐይ ኢሉ ስለ ዝሰርሓሉ ነቲ ሃገራውነትና ከዳኽሞ ብኸምኡ እዩ ተዳኺሙ ዘሎ። እቲ ስቓይን መከራን ኣብ ምድኻሙ ተራ ተፃዊቱ እዩ። ግን ኣይጠፍአን፣ ኣይጠፍእን እዩ። ሃገራዊ ስምዒት ኣይጠፍእን እዩ። እሱ እዩ ከዓኒ ኤርትራዊ ዋላ ኣብ ስደት እውን ከይዱ ቀሲኑ ከይነብር ዝገብሮ እቲ ፍቕሪ ሃገርን ፍቕሪ ህዝብን እዩ። ኣብ ከባቢኻ ተወሊድካ ዝዓበኻሉ ከባቢ ክነብር ዝደሊ ሰብ፣ ምንባር ዝጸልእ ሰብ የለን። ክወፅእ ከሎ ዋላ መሪርዎ ከሎ ናብራ ብዓዲ ክወፅእ ከሎ ግን ሰብ ንድሕሪት እንዳጠመሰ እዩ ዝኸይድ። ምኽንያቱ እግሩ ንቕድሚት ይኸይድ ኣሎ፣ ልቡ ግን ድሕሪት ተርፍ ዘላ። ልብና ናይ ኩልና ኣብ ዓድና እያ ዘላ። እሱ እዩ እቲ ጸገም ዝኸውን። ሕጂ ንሕና ነቲ ዘሎ ስርዓት ኣብ ዝሓፀረ ግዜ ክንኣልዮ እንድሕር ክኢልና፣ ነቲ ሃገራውነት ከም ናህሪ ማለት ክሕድሶ ተኽእሎ ኣሎ። ሕጂ ግን ተስፋ ኣብ ዝቆረፅናሉ ግዜ ስለ ዘለና ንግዜኡ ሜላታት እንዳምፃና ንምብርባሩ፣ ሕጂ ንኣብነት ከምዚ መድረኽ ከፊትኩሞ ዘለኹም፣ እዚ ሓደ መድረኽ እዩ። ከምኡታት መድረኽ እንዳተኸፈተ፣ ኤርትራዊ እቲ ጠፊኡ፣ እቲ ተዳኺሙ ዘሎ ንብሎ ዘለና ሃገራውነቱ ወይ ሃገራዊ ስምዒቱ ክበራበር ክንሰርሕ ንኽእል ኢና። እቲ ካልኣይቲ ዝበልካያ ብኣውራጃን ብሃይማኖትን ብቀቢላን ተጠርኒፎም ዝሰርሑ ዘለዉ ሲ፣ እቲ ስርዓት ወካሊ ስለ ዘይኮነ እዩ። ንኩሎም ኣብ ኤርትራ ዝሕቆፉ ጉጅለታት ብብሄር፣ ብሃይማኖት፣ ብኣውራጃ ስለ ዘይሓቁፍ፣ ስለ ዘየሳትፍ እዩ እያ ኮይና ተሰሚዓትኒ። ኣነ ኣብዚኣ እንታይ እየ ዝብል? ኢሳያስ ኣፈወርቂ ወይ እቲ ናቱ ውልቀ ምልካዊ ስርዓት ኢኳል ኦፖርቹኒቲ ኦፕሬሰር እዩ፣ ወይ ብሓባር ንኩሉ ሰብ ብማዕረ ዝዕምፅ ሰብ እዩ። ኣብ ሓደ ዝተወሰነ ግዜ ምናልባት ንሰባት ክጥቀመሎም ኢሉ፣ ናይ ሓደ ውሱን ከባቢ ክመስል ክፍትን ይኽእል እዩ። ግን ኣብዚ እዩ ሕጂ እቲ ናትና ንቕሓት፣ እቲ ናትና ምስትውዓል ዝሓትት ኣብዚ እዩ። ስርዓት ኢሳያስ፣ ኢሳያስ መጀመርያ ነገር ካበይ እዩ ኢሳያስ? ኢሳያስ እንታይ እዩ? ኢሳያስ እኮ ሰብ እውን ኣይኮነን፣ ሸይጣን እዩ። ሸይጣን ዓዲ ኣለዎ ድዩ? ሓማሴና እዩ ክንብል ኣይንኽእልን ኢና። ክንደይ ሓማሴን፣ ደቂ ሓማሴን ጀጋኑ ስለ ዝረኣና ማለት እዩ። እዚ ሰብ እዚ ዝውክሎ ሰብ የብሉን። ደሓር ናይ ሓማሴን እዩ እንተበልናዮ እውን ንምርስ ገዛውቲ ምፍራስን ብሓማሴን፣ ኣብ ሓማሴን ዘለዉ ዓድታት ዶ ኣይኮነን ጀሚሩ? ድሕር ሪኢኻ ህዝቢ ሓማሴን ንመታለልን መዕቆብን ክጥቀመሉ ተዘይደልዩሲ፣ ህዝቢ ሓማሴን ካብዚ ስርዓት እዚ ዝረብሖ ነገር እንታይ እዩ? መሬቱ ተዘሚቱ፣ ህዝቡ ከም ካልኦት ክንደይ ተኣሲሩን ተጋፊዑን ሓደ በለለይ። ካልኣይ ኣብ ስልጣን እውን እንተረኣና ኢሳያስ ሓደ ሰብ እዩ። ኣብ ስልጣን፣ ኣብ ከምዚ ናቱ ደረጃ ስልጣን መራሕ ሃገር እየ እንድዩ ዝብል፣ ሓደ ጥራሕ እዩ ክኸውን ዝኽእል። ክንደይ እሞ መራሕቲ ሃገር ክህልዉ እዮም። ኣብቲ ትሕቲኡ ግን ዘለዉ ሰባት እንድሕር ርኢኻ ናይ ፀጥታን ስለያን ክትብል ትኽእል ኢኻ፣ ናይ ወታደራዊ መራሕቲ ክትብል ትኽእል ኢኻ፣ ናይ ዞባታት መራሕቲ ክትብል ትኽእል ኢኻ። ስልጣን ኣለዎም ድዩ የብሎምን ብዘየገድስ እዚኦም ካብ ኩሉ ኣውራጃታት ናይ ኤርትራ እዮም። ንኢሳያስ ዘገልግልዎን ዝለኣኽዎን ዘለዉ ካብ ሓደ ውሱን ኣውራጃ፣ ካብ ሓደ ውሱን ብሄር፣ ተኸተልቲ ሓደ ውሱን ሃይማኖት እዮም ዝብል ኣረዳድኣ የብለይን ኣነ ኣብዚ። ኣብ ቤት ማእሰርቲ ብዘይ ፍርድን ፍትሕን ዝተኣሰሩ እውን እንተረኣና፣ ካብ ሃይማኖት ምስልምናን ክርስትናን ምናልባት ሓደ ዓይነት ቁፅሪ እዩ ዝኸውን። ዝተቐትሉ እውን እንተረኣና ከምኡ እዩ ዝኸውን። ሕጂ ንሕና ኣብ ከምዚታት ዘየለ ነገራት ብምትኳር ንዕኡ ደኣ ኢና ንለኣኣኾን ነሳስዮን ዘለና፣ ንኣጀንድኡ ከተግብር ንሕግዞ ደኣ ዘለና እምበር ንነብስና ንጥቕም ወላ ሓደ ፅቡቕ ነገር ኣይንሰርሕን ኢና ዘለና በሃሊት እየ ኣነ። እቲ ሓቂ ንኣብነት ኩሉ ግዜ ይጥቀስ እዩ። ሓማሴን ወታደራዊ ኣዘዝቲ ሓማሴን እዮም፣ ከምዚኦም ገለ ሓማሴን እንድሕር ኣዘዝቲ ሰራዊት ካብ ሓማሴን ተወላዶ ሓማሴን ዝበዝሑ ኮይኖም፣ እቲ ካልእ ከዓ እስከ ሓደ ብሓደ ንርኣዮ። ቀንዲ ኣገልገልቲ ናይዚ ስርዓት ፍርሕን ራዕድን ዘሸብሩ ዘለዉ ካበየናይ ኣውራጃ እዮም? ካበየናይ ኣውራጃ እዮም ኢልና ክንሪኦም፣ ካልእ ከዓ ኩሉ ኢና ማለት እዩ። ሕጂ ኩልና ከም ንፈልጦ ኣብ ፀጥታን ስለያን ቀንዲ መሳርሒኡ ተወላዶ ኣውራጃ ኣኮሎጉዛይ እዮም። እዚ ማለት ግን ንኩሎም ተወላዶ ኣውራጃ ኣኮሎጉዛይ ይውክሉ ማለት ኣይኮነን። ኢሳያስ ከም ዘይውክሎም ንደቂ ሓማሴን፣ ፊሊጶስ ንደቂ ሓማሴን ከም ዘይውክሎም ማለት እዩ። ወይ መን በል ሓደ ካልእ በል ኣውራጃ ሰራየ ከም ዘይውክሎም፣ ወይ ሓደ ካልእ ባርካ ከም ዘይውክል፣ እዚኦም ንውልቃዊ ረብሕኦም ተለኣኣኽቲ ኢሳያስ ክኾኑ ዝደለዩ ሰባት እምበር ንኻልእ ሓደ ዝውክልዎ ሰብ ዘይብሎም ኣገልገልቲ ኢና ክንብሎም ንኽእል እየ ኣነ ዝብል። ስለዚ እቲ ብጃንገለን ኢሳያስ እዚ ስርዓት ወካሊ ዘይኮነ ኢና ብከምዚ ንቃለስ ዘለና ዝብል ኣነ መመኽነይታ ኮይኑ እዩ ዝስምዓኒ ብወገነይ። መሊሰልካ ክኸውን ሕቶኻ ተስፋ ክገብር። ታንክ ዩ ክብርቲ ጋሻና ኤደን፣ ታንክ ዩ። ክንቅፅል ኢና። እንተዘይተጋገ ኣብ ሪጋ ዘለኻ ገስጋሲ ዲኻ? ገስጋሲ፣ እንተዘይተጋገ ገስጋሲ ኣለኻ ዶ? ገስጋሲ፣ ገስጋሲ ምልክት ትበኒ ኣለኻ? የለን ገስጋሲ። ክንቅፅል ኢና ብድሕሪ ገስጋሲ ዘሎ መጠን ዕድል ክንህቦ ኢና። ማይ በላ፣ ማይ በላ። ኣለኹ ሓይሊ መንእሰይ። ታንክ ዩ፣ ታንክ ዩ። ማይ በላ ከማን ሰላም የለኻን። ኩልኹም። ጎተና ኣለኻ ተኾንካ ምልክት ፕሊዝ። ኣለኹ ዶ? ኣለኹ ዶ?